ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይፍኮር ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ይከኣሎ ኩሉ ዝከኣሎ፣ ነብ ጫካ ዘይብሉ ጎደሎ፣ ኣንጸልካዮም ተረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ፣ ንቁጡብ መጥቃዕቲ ንግብግብ፣ ንጭራስ ፍጻመ ዘየላዝብ፣ ይከኣሎ ክደብ ዘበዘብ፣ ይከኣሎ ክደብ ዘበዘብ፣ ሓመድ ድቤ ናደው ንኸርክብ ይከኣሎ፣ ሓመድ ድቤ ናደው ንኸርክብ ይከኣሎ። ሚሊ ዓይነይ፣ ኣይ ሚሊ፣ ሚሊ ቁጽሪ ሓደ። መን ከማኺ? ዘንቆልቁል ንሩባ። ዘይእዶብ ስደተኛ። እኩት በለኒ መሬት ምስ ተኸባ። ተኸብኪበን ናብ ቆጋይ ዓለባ። ኣሮን ፍስሃ። ተቐበለን ከም ዛሬባ። ንኸይድ፣ ንኸይድ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ ትርፋይ፣ ትርፋይ። እሰይ ኣርክቦ ጅግና፣ ባና ናጽነት። ሚካኤል ናይ ምንታይ ሰሓቕ፣ ናይ ሰሓቕ ይሃብካ። ሰሓቕ ይሃብካ። የማነ ገብረሂወት፣ ማማ ዛህራ ዓሊ። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣነ ቁጽሪ ሓደ፣ ቅድሚ ሚሉ። ኣብ ዓበትና ናብ ማሕተም ሰዓታ፣ ኣብ ዓበትና ናብ ማሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ክኾን ምድረ ሰማይ፣ ሽማ በልካዮም ዛሕላይ ማህላይ፣ ልሒስካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ፣ ከምዚ ሕጂ ደልዩ በጻሓይ ይከኣሎ፣ ይከኣሎ። ፍጹም ዓጋመ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እነሆ ወሊዑ። ዮናስ ዓጋመ ውጻእ። ባና ናጽነት በሪሁ እነሆ ወሊዑ። ባና ናጽነት በሪሁ እነሆ ወሊዑ ፋና። ባና ናጽነት በሪሁ እነሆ ወሊዑ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ዝተኸፈለ ንሰላም እንተሎ እዚ ሓላል ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ናይ ሎሚ ምሸት ፕሮግራምና ሰዓትና ኣኽሊሉ ኣብ ግዚኡ ተረኺብና ከተፍ ኢልና ኣለና። ናይ ሎሚ ምሸት ኣርእስትና እምበዓር ከምዛ ኣቕርባ ኣቢልያ ዘለኹ ክልተ ገጽ ኣብ ሓንቲ ሳንቲም ትብል እያ። መን እያ? ወያነን ህዝቢ ትግራይን ማለት እዩ። ወያነን ህዝቢ ትግራይን ክልተ ገጽ ኣብ ሓንቲ ሳንቲም ትብል ኢና ሎሚ ምሸት ክነምሲ። ስለዚ ኣብዛ ኣተኪርኩም ሃይ ትብሉኒ፣ ወልካም። ከምቲ ልሙድ ኣብ ኢንባክስ ሃይ በሉኒ ኢኹም። ክሳብ ሃይ ትብሉኒ ኸዓ ሓንቲ ሙዚቃ ከጋብዘኩም እየ። ኣብዛ ኣተኪርኩም ግን፣ እ? ሃይ በሉኒ። ስለዚ ስጋዕ ሃይ ትብሉኒ ሓንቲ ሙዚቃ። ስምዖን ወዲ ዓጋመ፣ ወዲ ቁማል ውፃእ፣ ኩላኹም ጠንቋሊ ዘርኢ ዲኻ ገለመለ፣ ኩላኹም እቶም ዓጋመ ሓንሳብ ግን ስምዖም፣ ኩላኹም ዓጋመ ኢንቫይት ግበርዎም። ስጋብ ዝውድእ ብሎክ ኣይገብረኩም እየ። ኢንቫይት ግበርዎም ኩሎም፣ ኩሎም ዓጋመ ክመፁ። ኒሎ፣ ኒሎ ሓቢብቲ፣ መን ኢኻ ኣንታ ወዲ ኣማን? ጥንቀቕ፣ ጥንቀቕ ወዲ ኣማን። ኣብራኹ ሰቢርና ሓደጋ ክንወድቆ። ብዘይ ጉዳት ምዝናስ ሓበን ዘደንቑ። ካብ ጎልጎል ወሲዶማ ኢደይ፣ ሕጂ ሓሪማትና ኢደይ፣ ሕጂ ሓሪማትና ኢደይ። ፈንጂውና ኣላ ናብኡ ተተኺላ፣ ኣብ ዝኾነ ስፍራ ናብ ዝኾነ ቦታ፣ ንስራሕ ድልውቲ ዋይ ዘይትላ መሰታ። ዕድምን ከይበልዓ ናይ ቁሪ ዛዕዛዕታ፣ ዋጋ ከይሃበቶም ናይ ሬሳ ተሲታ፣ ስራሓ ትፍጽዋይ የለን ዝማጎታ። ኤልሳ፣ ኩላኹም እቶም ሕጂ ትኣትዉ ዘለኹም ስምዖን። ሳሙኤል ኣዳም። ንደርግ ዘብከየቶ ዋርሳይ። ተሓቢኡ ባይታ። ታንክታት ወድያተን ታሪኻዊ ዛንታ። ካብ ጎልጎል ወሲዶም ኢደይ፣ ሕጂ ሓሪማትና ኢደይ፣ ሕጂ ሓሪማትና ኢደይ። ተሃንዳደ ሓይሊ መን ከማይ በሃሊ፣ እብዛት ዓቂቡ ናብ ኩሉ ደዋሊ። ኣሩ ዘርጋብ፣ ኣልሓምዱሊላህ፣ ሰላማ፣ ወዲ ፋርሶታት። ኦሌጋ። ምእንታን ክንጠልቆ ክሳድ ክንሓንቆ፣ ኣብራኹ ሰቢርና ሓደጋ ክንወድቆ። ኣይበል ሃይለ፣ ኣይበል ሃይለ። ብዘይ ጉዳት ምዝላቕናስ ሓፋሽ ዘደነቖ። ዝከስከሰ ደሙ፣ ብጻይና ዝፈሰሰ ደሙ፣ ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡኡ ፈጺሙ። ሰላም፣ ሰላም፣ ኩልኹም ከም ሕጂ ትኣትዉ ዘለኹም። ኩሉ ሰላም፣ ስምረት። ከይዱ ኩሉ ሰውነቱ። ክቡር ስጋ ፍልሖ ኮይኖም መናጽቱ። እምኒ ጸቒጥና እባ ክዳኑ የዒንቱ። ከምዚ ኢልና ንፋኖ እባ ፍቁራት ምሰሉ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ እምበኣር ናብ ኢንባክስ ክምለስ እየ። ኣብኡ ሃይ ዝበልኩም እንተለኹም ዕድል ንዓኹም ክህበኩም እየ ማለት እዩ። ከም ዝርዳእኒ ግን ሃይ ዝበለ የለን መስለኒ። ምናልባት እቲ ኣርእስትና እኳ ንጹር እዩ ሎሚ፣ ቅድሚ ሕጂስ ዋላ ኮምፕሊካ ተኾነኩም ነይሩ ክኸውን ይኽእል እዩ። ናይ ሎሚ ምሸት ግን ምናልባት ወያነን ህዝቢ ትግራይሲ ክልተ ገጽ ኣብ ሓንቲ ሳንቲም ክንብል ከለና፣ እቲ ገጽ ክልተ እዩ። ምናልባት እቲ ገጽ ከም ህዝቢ ወያነ፣ ህዝቢ ትግራይ ማለት እዩ። እቲ ሓደ ኸዓ ወያነ መንግስቲ ትግራይ ማለት እዩ። ሕጂ ምናልባት ንምንታይ እየ ነዚ ርእሲ ዝምጸዮ፣ ገለ ሰባትሲ ህዝቢ ትግራይን ስርዓት ናይ ትግራይን ፈላሊኹም ትሪእዎ? እንታይ ገይርና ስርዓት እንድዩ? ህዝቢ ደኣ እንታይ ገይርና ምስኪናይ? ህዝቢ ደኣ ሕያዋይ እንድዩ? ህዝቢ ደኣ ከም ህዝቢ እንታይ ገበረ? እንታይ ደኣ ኣበሰሎ? ምክንያቱ ህዝቢ ሲ ከምዚ ሕጂ እዚ እንታይ እዩ? እቲ ገጽ ክልተ እዩ። ከም ስም ጌርና ንወስዶ እቲ ወያነ እዩ ህዝቢ። ኣብ ሓንቲ ሳንቲም ክንብል ከለና ግን ግብሮምን ስርሖምን ግን ሓደ እዩ ማለት እዩ። ሕጂ ኣብዚ ኣተኲርና ክንምስል ስለ ዝኾንና ብፍላይ ነቶም ተጋሩ ኢንቫይት በልዎም። ኩሉ ትግራዋይ ደበለ ክመጽእ ኣሎ ሎሚ ምሸት ብፍላይ እቲ ዕምሮም ከማን እንዳሓጸረ እንዲ ዝኸይድ ዘሎ ዳርጋ እንዳዛዘምና ክንከይድ ኢና ብተጋሩ። ሕጂ ኢንቫይት በልዎም ኩሉ ዓጋመ፣ ዓጋመ መበቆል ዘለዎ ዋላ ስነ ሓሳብ ናይ ዓጋመ ዘለዎ ኩሉ ሰብ ክመጽእ ኣሎ ሎሚ ምሸት። ሸር ኤንድ ኢንቫይት በልዎ። ዓጋመን ስነ ሓሳብ ናይ ዓጋመ ዘለዎ። ሕጂ ዓጋመ እንታይ እቲ ክልተ ገጾም እንታይ እዮም ዝመስሉ? ምናልባት ህዝቢ ካልእ እዩ፣ መንግስቲ ካልእ እዩ፣ ገለመለ ትብሉ። ኩሉ ግዜ እንታይ እዩ? ህዝብን መንግስትን ኤርትራ ሓደ ኣካል ድዩ? ሓደ ተምሳል ድዩ? እዎ። ሓደ ኣካል ሓደ ተምሳል እንተዘይከውን ናጽነቱ መምጸ፣ ልእላውነቱ መዓቀበ፣ ወይ ሃገሩ መውሓሰ፣ ወይ ሃገሩ መልምዐ። እዚ ምናልባት ሕጂ ኩሉ ግዜ ህዝቢ ኤርትራን መንግስቲ ኤርትራን ሓደ ኣካል ሓደ ተምሳል እዩ። ስለዚ እዚ ወያነ ንብሎ ዘለና መንግስቲ ናይ ስርዓት ትግራይ ወለካ እዚ ማሕበር ለማኖ ትግራይ ንብሎ ኸዓ እዚ መሪሕነት ናቶም ከዓ ሓደ እዩ። ሕጂ ኣብዚ ኣተኲርና ምናልባት ኣብቲ ግብሮም ዝፈላለዩ ኣይፈላለዩን ሓቂ ድዩ ሓቅን እዩ፣ ግን እስኪ ኣብቲ ስርሖምን ግብሮምን መፂና ንረኣዮም ንሎሚ ምሸት ማለት እዩ። ስለዚ ሰናይ ምክትታል ክኾነልና እናተመነኹ ናብቲ ናይ ሎሚ ምሸት ዘዳለኽዎ ኣርእስቲ ከቕርበልኩም እየ ማለት እዩ። ምናልባት ወያነ እንታይ እዩ ገይሩ ኣብ ልዕሊ ህዝቢ ኤርትራ ሕጂ? ወያነ ምናልባት እቲ ወያነ ትበሃል ስርዓት ናይ ማሕበር ለማኖ ትግራይ ማለት እዩ። እዚ ወያነ ንብሎ ምናልባት ምስ መንግስቲ ኤርትራ ድዩ ተዋጊኡ ወያነ? ወያነ ምስ መንግስቲ ኤርትራ ኣይተዋግን፣ ምስ ህዝቢ ኤርትራ እዩ ተዋጊኡ። ርእሲ ከተማና መፂኡ ደብዲቡ። ርእሲ ከተማና መንግስቲ ኣሎ ድዩ ርእሲ ከተማ? ኣብ ርእሲ ከተማና ኤርፖርት ናትና ደብዲቡ። ወያነ ኣብ ልዕሊ ህዝቢ እዩ ቅድም ወራር ኣካይዱ። እቲ ወያነ ዝበሃል ንገዛ ርእሱ ሕርጊጎ መፂኡ ደብዲቡ። ሕርጊጎ ናይ መን ምንጪ? ናይ ህዝቢ ምንጪ። ናይ መንግስቲ ፋብሪካ ኣሎ ድዩ? ካብ ሕርጊጎ እዩ ዝጥቀም ህዝብና። ነዛ መዓልታዊ ዝበልዓላ ዝሰትየላ ኤሌክትሪክ ካብ ሕርጊጎ ድምንጪ እዩ። ወያነ ናይ መን ንብረት እየ ንመጀመርያ ደብዲቡ? ንብረት ናይ ህዝቢ። ኣብ ርእሲ ከተማና መፂኡ፣ ኣብ ሕርጊጎ መፂኡ። ወያነ ቅድም ነዚ ናይ ህዝቢ ቅድም ነዚ ትካላት ናይ ህዝቢ ወይ ከዓ እቲ ህዝቢ ዝጥቀመሉ ማሕበራዊ ህይወት ቅድም ንዑ ይዕምዕን እዩ። ስለዚ ወያነ ኣንጻር መን እዩ? ኣንጻር መንግስቲ ኤርትራ ኣይኮነን። ወያነ እኮ መንግስቲ ኤርትራ እኮ ግንባር እዩ ዘሎ። ሓይልታት ምክልኻል እኮ ግንባር እዮም ዘለዉ። ኣብ ግንባር ጥሒሰን ግን ሕርጊጎ ዳሕልፈን እንታይ ኣሎ? ስለዚ ንብረት ናይ ህዝቢ እዩ። እቲ ወያነ ዝበሃል ሲ እንታይ ዓይነት እዩ? ምናልባት ክንፈልጦ ዘለና፣ ምናልባት ወያነ ምስ መንግስቲ ኤርትራ ተባኢሱ፣ ምስ መንግስቲ ኤርትራ ኣብ ኲናት፣ እሱ ወታደር፣ ወታደር ከምዚ ፍላስፋ ወዲ ኤፍሬም ተመንጠሎኻ ጽቡቕ፣ ተቆሊዑኻ ጽቡቕ ዝበሃል። ከምኡ ግን ኣይኮነን ናይ ወያነ። ቅድም ተቐዳዲሙ ናብ ህዝቢ ደብዳብ ኣካይዱ። ኣብ ርእሲ ከተማና መፂኡ ደብዳብ ኣካይዱ። እሱ ከይኣኽሎ ምሽ ሕርጊጎ ከዓ እቲ ምንጪ ናይ ህዝብና ዝኾነ ነታ ዘላ ኤሌክትሪክ ዝጥቀመሉ ማሕበራዊ ህይወቱ ብኣኣ ዝነብረሉ ከዓ ንዓ ከዓ መፂኦም ደብዲቦም። መዓስ እዚ ጥራይ ግን ነቶም 90,000 ካብ ኢትዮጵያ ዝሰጎጎም ገለ ካብኦም ብፍላይ በዚ ምዕራብ ናይ ትግራይ ዝነበሩ፣ ምዕራብ ናይ ትግራይ ዝነበሩ ኩላቶም እንታይ ገይርዎም? ኣብዚ ከባቢ በዓል ዓዲ ማእለል ዝነበረ ነዚ ዘይዝክር ሰብ የለን። ኣነ ኣዲ ዓዲ ስለ ዝፈልጦ ኣብዚ ዝነበረ ህዝቢ ኣብ ምንታይ እዩ ነይሩ? ኣብ ቴንዳ መፅዩ መዕቆቢ መንግስቲ ገይሩሉ። መንግስቲ ወያነ፣ ህዝቢ ወያነ ኩሎም ጉሒፍዎም ምስ ጓሓፎም ጥራሕ ኢዶም እዮም መፂኦም። ከምዛ ዝተወለዱላ መንግስቲ ቴንዳ ሂቡ እዩ። ክንደይ ገዛ ቪላታት ገዲፎም እዮም መፂኦም። ክንደይ ግራውቲ፣ ክንደይ ጥሪቶም፣ ክንደይ ገንዘቦም እዮም ገዲፎም መፂኦም። ኣብ ቴንዳ እዮም ክነብሩ። ቴንዳ እንታይ እዩ? መዓልታዊ ፅላል ትፀልለሉ እዩ። ንፋስ ተመፀ ቅደድ ማለት እዩ። ፀሓይ ተመፀ ቅደድ ማለት እዩ። ግን መንግስቲ በቲ ዘለዎ ዓቕሙ ገይሩ ግን መዓስከራት ከፊቱ ኣብ ነፍሲ ወከፍ ዓድታት ገይሩ ኣብቲ ቀረብኦም ክኸውን ከዓ ሓሪሾም ክናበሩ ኢሉ ከዓ ኣብኡ ከዓ ኣቑምዎም ማለት እዩ። ነዚ ኣብዚ ደቆምዎም ግን ለይቲ ሰዓት 5 ፈረቓን መፂኡ ከዓ ነቶም ህዝቢ ከዓ ብናፓል ከየሎም። ስለዚ ወያነ ምስ መን ይባእሱ? ምስ ህዝቢ ኤርትራ ይባእሱ። ዋላ ምስ መንግስቲ ሓይልታት ምክልኻል ኤርትራ እኳ ኣብቲ ናይ መወዳእታ ይኹን ወይ ኣብቲ ናይ መጀመርታ እንተፈተነ ወያነ ቅድም ቀዳድም ንመን እዩ ጸላኢ እንድሕርና ንህዝቢ ኤርትራ እዩ ጸላኢ። እዞም ሕጂ ድማጻደቑ ዘለዉ ናጽነት ኤርትራ እኮ ንኣምን ኢና፣ ናጽነት ህዝቢ ኤርትራ እኮ ንኣምን ኢና፣ ህዝቢ ኤርትራ እኮ ሓውና እዩ፣ ህዝቢ ኤርትራ እኮ ከምዚ እዩ ዝብሉ ዘለዉ ሕጂ ማለት እዩ። በየናይ መንጽር እዩ እሞ? ነቲ መዓልታዊ ህይወቱ ዝጥቀመሉ ገዛ ገዛ ከይድካ ደብዲብካ፣ ገዛ ገዛ ከይድካ ሰጒግካ ብሕብሪ ዓይንስ ወያነ ከመይ ገይሩ ንህዝቢ ኤርትራ ሓልየሉ? እቲ ወያነ ዝበሃል ማለት እዩ። ስለዚ ሕጂ ወያነ ክንብል ከለና ቃል ብቃል ሓደ ካንሰር ናይ ህዝቢ ኤርትራ ኣብ ቀርኒ ኣፍሪቃ ዝተወልደ ካንሰር ናይ ቀርኒ ኣፍሪቃ እዩ። ወያነ ክንብል ከለና ምስ ሰይጣን ዘመሳሰሎ እምበር ምስ ሕብረተሰብ ይኹን ምስ ኣብ ኣፍሪቃ ዘሎ ኣህጉር ኣይመሳሰልን፣ ምስ ኤውሮጳ ኣይመሳሰልን። ምናልባት ግን ከምዚ ኣቦታትና እንታይ ይብሉ ነይሮም መስለኩም? ግዝኣት ትርኩ ዝብሉ ነይሮም። ናይ ትርኩ ዓሌት ክህልዎም ክእሉ ኣይክህልውን ኣዲኦም ትውለዶም ባዕላ ኣዲኦም ትጸብጽቦም። ግን ስራሕ እዚ ናይዚ ወያነ ወይ ናይ ትግራይ ዓሌት ክንሪኦ ከለና ኩሉ ግዜ እንታይ እዩ? ልክዕ ምስ መን ይመሳሰል? ምስ ሰይጣን እዩ ዝመሳሰል። ተቐዳዲሞም ንህዝቢ እዮም ዘጥቅዑ። ተቐዳዲሞም ንህዝቢ እዮም ዝድብድቡ። ተቐዳዲሞም እዮም ንህዝቢ ከዓ ንብረቱ ድዕንዉ ማለት እዩ። ስለዚ ሕጂ ንሕና ወታደር ዋላ እኳ ኲናት እንተኣወጁ ግን ኣብ ግንባር እዩ ዘሎ ወታደር። ካብ ወታደር ሓሊፍካ ግን ኣብ ሰላማዊ ሰብ ምናልባት 90,000 ህዝብና ክስጎግ ከሎ ወያነ ብዓይኒ ዕብሪ ኢሉ ክእውጅ ከሎ ህዝቢ ትግራይ ግን እንታይ እዩ? እልልታ እዩ ደርጊሕዎ። ተመሊሱ ንቐሺ ሰለይ ኣብሎ፣ ንተምሃራይ ዩኒቨርሲቲ ሰለይ ኣብሎ፣ ንሓደ ክሰርሕ ዝኸደ ሰለይ ኣብሎ። ኩሉ እዚ ሻዕብያ ስለያ፣ ኩሉ ስለያ እዩ። ሻዕብያ እዩ፣ ሻዕብያ እዩ፣ ስለያ እዩ፣ ሻዕብያ እዩ፣ ስለያ እዩ። እዚ እንታይ እዩ? ንብረት ንዘለዎ ንምዝማት እዩ። ንድኻ ኣይቀረቦ። ንድኻ ከይጥራሕ ዋላ ተበለሱ ድኻ ድኻ ኢና። ቅድም በቶም 80 ሰብ ተሰጎጉ፣ ሰብ ጸጋ፣ ሰብ ራእስማል፣ ቢልዮነር ዝኾኑ፣ ዝኩሉ ሕርሻ ዝነበሮም፣ ዝኩሉ ቢልዮነር ዶላራት ገዛ ዝነበሮም፣ ዘይተኣደነ ፖለሳታት ዝነበሩ፣ ነፍሲ ወከፍ ናይ ትግራይ ሓላፊ ክማቐልዎ ቅድም ልዕሊ 80 ዝኾኑ ሃብታማት ሰብ ጸጋ እዩ መጀመርያ ኣብኦም ሓጀር ክሰጉ ከሎ። ኣነ ሓደ ኣካል ካብቶም ተቐበልኩም ነቶም 80 ሰብ ስለ ዝነበርኩ ኣብቲ ግዜ እቲ። እዚ ሕጂ ንምንታይ እዩ? ገንዘቦም ስለ ዝደለዩ ብሕብሪ ዓይኒ ግን ነዚኦም ሰጒጎሞም፣ ሓደ ካህን ዝርከቦም ማለት እዩ። ስለዚ ወያነ ኣንጻር መን እዩ? ኣንጻር ህዝቢ ኤርትራ እዩ። ስለዚ ንህዝቢ ኤርትራ ሓልየሉ ዶ ሕጂ ሓወይ ዶ ወሊድና ዶ ተዋሊድና ዶ ኣይኮነን። ህዝቢ ኤርትራ ክንምሕቆ ኣለና፣ ህዝቢ ኤርትራ ክንምሕቆ ኣለና። ነታ ሃገር ጥራሕ ኢዳ ክነትርፋ። ከምኡ እኮ እዩ ዝብለና ዘሎ መንግስቲ። ሙሉእ ጨርቂ ከምኡ ኢሉ። ስም ገዛ ርእሲ መንግስቲ እዩ። ንህዝቢ ኤርትራ ንምምሓቕ እዩ ሕጂ። ስለዚ ኣንጻር መንግስቲ ኤርትራ ኣይኮነን። መንግስቲ ኤርትራ ኣብ ኣዲስ ኣበባ ኮይኑ ክሳዱ ምንጥሎም እንታይ ግብር ምስ መንግስቲ ኤርትራ ክባስ ትግራዋይ? ካብ መጀመርያ ክጅመር ከሎ እቲ ኲናት ስርዓት ወያነ ይኹን ህዝቢ ትግራይ እንታይ እዩ? ኣንጻር መን እዩ ድሕር ገጢሙ? ኣንጻር ህዝቢ ኤርትራ። ኣብ ኣዲስ ኣበባ ኣብ ቦሌ ዘሎ ኣብ ትግራይ ዘሎ ህዝቢ እንታይ ኣቢሱ? እንታይ ኣቢሱ ተሰጒጉ? ገንዘብ ናቱ ደልዩ። ገንዘብ ጥራሕ ናቶም ሰለያ ኢሎሞም፣ ሕራይ እስኪ በልዎም። ኣስመራ መፂኡ ዘደብድብ እንታይ ነይርዎ ወያነ? ንገዛ ርእሱ ኣንጻር ህዝቢ። ቆልዓ ሰበይቲ ደብዲቡ ኮይኑ። ኣብኡ ታንክታት ኣይጸንሕዎን ወይ ነፈርቲ ናይ ኲናት ኣይጸንሖን ኣብኡ። ስለዚ ኣስመራ ደብዲበን ክምለሳ ከለዋ ነፈርቲ እንታይ እየን ጸኒሐን ሒዘን ኣዴታት ተጋሩ? ህዝቢ ኤርትራ ቀቲለን ክመጻ ከለዋ ዕምባባ ሒዘን እየን ጸኒሐን። ብሪጋዴር ጀነራል ሃብተጽዮን ሓድጉ፣ ደድሕሪአን ከይዱ ግብረ መልሲ ድሃቦ ዕምባባ ክነጽጋ እየን ጸኒሐን። ኣየናይ ደኣ እሞ እቲ ሓዊ ህዝቢ ኤርትራ ትብልዎ ሕጂ? ምናልባት እስኪ እቶም ኣብዚ ትማጻደቑ ሓደ ክልተ ኣለኹም፣ እንቶ ልጋብ ናይ ጫማ ናይ ትግራይ ዓሌት ኣለኩም ኮይኑ፣ እንቶ ልጋብ ናይ ክዳን፣ ዓሌት ናይ ትግራይ ኣለኩም ኮይኑ፣ ሂማኒቲ መጀመርያ እንታይ ማለት እዩ? ሂማኒቲ መሰል ደቂ ሰባት እኮ እዩ። መጀመርያ እቲ ሰብኣዊ መሰል ዝበሃል መሰል ደቂ ሰባት ዝሕሉ፣ መሰል ደቂ ሰባት ክትሕልወሉ ትኽእል ኢኻ። ኣብ ሃገርን ሃገራዊ ድሕነትን ከዓ ምምጽዳቕን ምምስኻንን ዝበሃል የለን። ነፍሲ ወከፍ ክፈልጦ ዘሎ ሰብ፣ ካህን ይኹን፣ ጳጳስ ይኹን፣ ጀነራል ይኹን፣ ዋላ ኣብ ሃገርን ሃገራዊ ድሕነትን ምምስሳልን ምምጽዳቕን ዝበሃል ኣሎ። እዚስ ብሩኽ እዩ፣ እዚስ ሕያዋይ እዩ፣ እዚኣስ ጥዕምቲ እያ፣ እዚኣስ ብርኽቲ እያ፣ ከምኡ ዝበሃል ኣይስራሕን እዩ። እዚኣስ ዘመደ እያ፣ እዚ ዘመደ ይበሃል። ዋላ ኣብኡ ተወሊዱ ዕበ ኤርትራዊ። ሸያጢ ሃገር ተኾይኑ፣ ምስ ሃገራዊ ድሕነትና እንድሕር ዘይሰማማዕ ኮይኑ፣ ቅንጸል። ስለዚ ንሕና ክንማጻደቐሉ ግባኣና ድዩ? ኣይግባኣናን። እቶም ትማጻደቑ ሓደ ሓደ ግዜ ኣለኹም ኣብ ደይ ዓቕምኹም ትዛረቡ። ህዝቢ ወያነ እንታይ ገይሩ? ህዝቢ ትግራይ እንታይ ገይሩና? ህዝቢ ትግራይ እንታይ ገይሩና? ህዝቢ ትግራይ ዝገበረ በል ክነግረካ ሓዝ ሕጂ። እቶም ከምኡ ትብሉ ብዙሓት ኣለኹም ሕጂ። ምናልባት ኣብዚ ናይ ኣንበጣ ገለ መለ ጠራዕራዕ ትብሉ ኣለኹም። ገለ ቀሚሽ ናይ ኣዴታትኩም ካብኡ ተወሊዱ ኸውን ወይ መድሓንትኹም ኣብኡ ተቐቢሩ ኸውን። ገለ ካብኡ ሕጂ ግን ፈይ ከብለልኩም ዘሎ ምሸት ዝኸውን። ምናልባት ኣብ 1998 ህዝብና 90,000 ክስጎግ ከሎ ዝኾነ ይኹን ወተሃደር በረት በሎ ኣይኮነን ህዝብና ሰጒጎ። ገዛ ገዛ ኣንስቲ ተጋሩን ኣቦታት ተጋሩን እዮም ሰጒጎም። ወይ መንእሰያት ተጋሩ እዮም ሰጒጎም። ሲቪል ትግራዋይ ብረት ዝሓዘ ኣይኮነን ሰብ ሰጒጉ። ገዛ ገዛ ከይዶም እዚኣ ካብ ሓማሸን ትውለድ እያ፣ እዚ ወዲ ሓማሸን ይውለድ እዩ፣ እዚ ከምዚ ድበል ሓማሸን ክብለኩም ከለኹ ትግራዋይ ኤርትራ ኣይብልኒ። እንታይ ደኣ ሓማሸን እዩ ድብል። ከምዚ ካልእ ከይመስለኩም ኣነ ካብቲ ኣንቲ ናይ ኣውራጃ እያ፣ ኣነ ከምኡ ይኮንኩን ኣነ። ዝኾነ ትግራዋይ ንልቢ ኮነኩም ሓማሸና እዩ ድብሎ ዝኾነ ኤርትራዊ። ስለዚ ገዛ ገዛ ኮይዱ ህዝቢ ትግራይ ነዚ ኩሉ ንብረት፣ ምናልባት እዞም በዓል ናዝሬት ዘሎ፣ እዚ በዓል ኣዲስ ኣበባ ዘሎ፣ እዚ ምዕራብ ትግራይ ንብሎ፣ ምናልባት ኣብዚ ከባቢ ናይ ባድማ ዘሎ ብምሉእ፣ እዚ ካብ ሸራሮ ትሒዝካ ክሳብ ዓዲ ውኽርያ፣ ዓዲ ሃገራይ ዝብሉ ሽረ ተርኢ ንበሎ፣ ኩሉ እዚ ስጋዕ ሸራሮ፣ ስጋብ ባሽረ፣ ዓድዋ ንበሎ፣ እዚ ኩሉ እዚ ኣብዚ ዝነብር ዝነበረ ህዝቢ መዓስ እዩ ከይዱ መዋእሉ? ገለ ካብኦም ተጋዲሎም ሲ ሃገር ኣምፂኦም። ንኣብነት ሓየሎም ኣርኣያ ሓደ ካብኦም እዩ። ሓየሎም ኣርኣያ ተጋዳላይ ስለ ዝኾነ እንተዘይኮይኑ፣ እንዳ ኣቦይ ሓየሎም ኣርኣያ ተናሒፎም ኣይኮኑን ተሪፎም ዓሌት ናቶም። ፍርቆም ገሊኦም ተሰጎጉ ኣለዉ ኣብ ሸሸቢት ናቶም። ገለ ሓብቶም ድያ ጓሎም ተሰጎጎት ኣላ ብሸሸቢት። ስለዚ ሕጂ ኩሉ ዝብ ዝደሎ ሕጂ ምናልባት ኣደ ሓየሎም ኣይተሰጎጉት እንትኾን፣ ምኽንያቱ ሓየሎም ብህይወቱ ስለ ዝነበረ ኣብቲ ግዜ እቲ ባ ደቁ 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 ስለ ዘለዎ ማለት እዩ። ሕጂ ኩሉ ግዜ ክንሪኦ ከለና ምናልባት ኣብዚ ግዜ እዚ ሕጂ ንሕና ህዝቢ ትግራይ እንታይ እዩ ድሕና ህዝቢ ትግራይ ንህዝቢ ኤርትራ ከጽንት ኢሉ ዝተበገሰ እዩ። ስለዚ ኣብ ሓንቲ ሳንቲም ክንብሎ ከለና ሓሳብ ናይ ወያነ ምሽሪና ኣብ ልዕሊ ህዝቢ፣ ሓሳብ ናይ ትግራይ ከ እንታይ ይመስል? እዚ ኩሉ ገዛውቲ መን ይወሪስዎ እስኪ? ኣየናይ በዓል ብረት ዝወረሶ ገዛ ኣሎ ሪኦም? እዞም ኩለን ጥሪት ተዘሚተን ዘለዋ ኣብኡ ሕዲጎም ሰጒጎሞም ዘለዉ፣ እዚ ኩሉ ኣብኡ ዝነበረ ኣበየና ኣሎ? ክበከያ ትግራዋይ ሓንሳ ዓቕሊ ግበል ምድሪ ሓየሎም ክበከያ። ዓቕሊ ግበር ሕጂ ሓንሳ ወዳእኒ ድሓር ክበከያ ኣብ መንጎ ምኹላፍ ስለ ዘይፈቱ እምበር ትግራዋይ ኻ ክበከያ። ሕጂ ስለዚ ህዝቢ ትግራይ እዚ ትማሊ ትማሊ ክስጎ ከሎ ንብረትና ጥሪቱ ዘሚቱ ጥራሕ ኢዱ ሰዲዱ ሕለፍዎ። ቆልዓ ቆልዓ ሰበይቲ ክትቁነን ከይዳስ እቲ ቆልዓ ንበይኑ ሰጉዎ ወይ እታ ሰበይቲ ንበይና ሰጉዋ ክትቅበል ከይዳ ቤተ ክርስቲያን እቲ ሰብኣይ ንበይኑ ይኸይድ። ህዝቢ ትግራይ ዝገበሮ እዩ እዚ። ምናልባት እቲ ህዝቢ ትግራይ እንድሕር ዘይትፈልጡ ኮንኩም እቶም ሕጂ ትዛረብ ዘለኹም ወይ ልጋብ ናትኩም ቆምሽጢ ወይ ከዓ ናይ ኣዴታትኩም ብታንቲ ናተን ክኸውን ይኽእል እዩ ናይ ትግራይ ዓሌት ዘለኩም። ብዛዕባ ንሕና ከም ህዝቢ ግን ክነመሓላልፎ ንደሊ ወይ ከም ታሪክ ክንስርቶ ንደሊ ፈታዊኻ ምፍታው እዩ፣ ጸላኢኻ ጽልእ ተኮይኑ እኳ ክመስል ኣሎ። ንሕና ክልተ ግዜ ኣይንውቃዕን ኢና። ወዲ ዓሻ ክልተ ግዜ ውቃዕ ዝበሃል ኣሎ። ቀደም ኣብ ግዜ ኣክሱም ናትና 80,000 ወተሃደር ነይሮም፣ ኣብ ግዜ ጣልያን ናትና 150,000 ወተሃደር ነይሮም። ስልካ ሕጂ ንሕና ኣብኡ ንቕተሎ ባዕልና ብኢድካ ሓኽሊ ቅተሎ ሕነቆ ከምኡ ይኮነን። ሕጂ ከምኡ ዝበሃልን ክብርን ምስጋናን ንህዝባዊ ግንባር ኮን ሎሚ ካብ ሃመማ ሓኸላ ኣውፂና እቲ ኤርትራዊ ኣነ ነዛ ሃገር እዚኣ ኣነ ተወሊደላ ኢሉ ብዓቕሙ ሃገራዊ ድሕነት ክኾነላ እየ ዝብል ንዕኡ ክኸብር ንዕኡ ክሕሾ ንዓይ ክሕሸኒ ንዓይ ክኸብር እያ ንክጸድቕ ኢለ ሃገር ኣይፈቅርን እያ። ክጸድቕ ኢሉ ዘፍቅር ሰብ የለንካ። ኣብ ሃገር ምፍቃር ጽድቂ የለን። ክብሪ ግን ኣሎ። ሃገር እንተፍቂርካ ክብሪ ኣለካ። ጽድቂ ግን ኣይትረክብን እያ። ጽድቂ ቤተክርስትያን ኬድካ ኢኻ ክተምልኽ ዘለካ። ብሃገርን ሃገራዊ ድሕነትን ከዓ ዋዛ ዕዳጋ ዝበሃል የለን። እዚ ሲክሚክ ዝበሃል የለን። ዋጋ ዕዳጋ እዚኣስ እንታይ ገበረ፣ እዚስ እንታይ ገበረ ዝበሃል የለን። ህዝቢ ትግራይ ነዚ 90,000 ዘሕስጎ ከሎ ግን እዚ ኩሉ ንብረቱ፣ እዚ ኩሉ ጥሪቱ ተሰጒጉ ኣበይ ነይሩ ህዝቢ ትግራይ? ኣብ ምዝማት እዩ። ስለዚ ወያነን ህዝቢ ትግራይን ሓደ ዶ? መዓስ እዚ ጥራይ ግን ካብ ባድመ ትሒዝና እንቆፅሮ ብዓድታት እንተቆፂረልኩም 2 ሚልዮን ህዝቢ ኤርትራ ዋላ ንበሎ። ብፀጋታት እንተሪኢኻ ናይ 2 ሚልዮን ፀጋታት ህዝቢ ኤርትራ ካብ ጋሽ ባርካ ጓሕጒሖም ህዝቢ ትግራይ እዮም ወሲዶም። እቲ ዝገርመኩም ማለት እዩ። ካብ ባድመ ትሒዝና ካብ ሻምብቆ ጥራይ ዓበይቲ ዓበይቲ እንድሕር ዓድታት ፀዊዐትልኩም ተኾምብያ፣ እዚ ብምሉእ ላዕላይ ጋሽ ባሮንቱ፣ እዚ ብምሉእ ኣሸሺ፣ እዚ ኩሉ ቢንቢና ከይዱ ስጋብ ዓዲ ቀሺ፣ ሃይኮታ፣ ተሰነይ፣ ዓሊ ግድር፣ ጎሎጅ፣ ኦም ሓጀር ኣበይ ኣሎ ንብረት ናይዚ? ኣበይ ኣሎ ፀጋታት ናይዚ? መን ወሲድዎ እስኪ ንገሩን። ወታደር ወሲድዎ እንዳተዋግአ? ኣበይ ኣሎ እዚ ንብረት ናይዚ ህዝቢ እዚ? ወታደር ድዩ ዘሚትዎ? ኣይኮነን። እዚ ኩሉ ፀጋታት ናይዘን ከተማታት እዚአንሲ ሓንቲ ክንዲዚኣ መሰቕሰቒ ትኸውን ቁም ነገር ፀኒሓትኒ እያ ዝበለ ሰብ ኣሎ ወይ? ክዳን ኣቐሚጠስ ኣብኡ ፀኒሕኒ ዝበለ ሰብ ኣሎ ወይ? ጫማ ኣቐሚጠያስ ኣብኡ ፀኒሓትኒ ድብል ሰብ ኣሎ? እኳ ደኣ መሊሶም ነቲ ህዝቢ ከባልዑ ናተይ ንብረት ሰሪቖም ኣብ እንዳ መን? ኣብ እንዳ ኤዶም ሙሴ የቐምጥዎ። ናይ እንዳ ኤዶም ሙሴ ኸ ተረፍ እንድሕር ኮይኑ ኣብ እንዳ ሚሎ ከይዶም የቐምጥዎ። ኣነ እዚ ብኣካል ብዓይነይ ዝረኣይዎ ኣብ ባረንቱ እዩ። ናትና ጫማ እንዳ ካልእ ጎረቤት ፀኒሑ በዚ ዞባ ሰላም ዞባ ዓድዋ ፀንሓካ፣ ገለ ናይቲ ሓደ ክዳውንቲ ከዓ ኣብቲ ዞባ ፍትሒ ፀንሓካ። እዚ ደይ መደይ ኢሎም ነቲ ህዝቢ ከባልዕዎ ዝገበርዎ ህዝቢ ትግራይ ተኣረመኒነት ናቶም ዝኾነ ህዝቢ ኤርትራ ኣብ ሓንጎሉ ክስንዶ ዘለዎ። ሰብ ከሎ እዩ ዝስንድ ታሪኹ። ሰብ ከሎ እዩ ታሪኹ ዝዕቅብ። ሰብ ንፈታዊኡ ንፀላኢኡ ኣብ ሃገራዊ ድሕነት ዋጋ ዕዳጋ ክእቱ የብሉን። ብሃገራዊ ድሕነት ስኻ እስላም ኢኻ፣ ስኻ ክርስትያን ኢኻ፣ ስኻ ዘመድ ትግራይ ኢኻ፣ ስኻ ገለ ኢኻ እሞ ደሓን ኢኻ ዘመድና ከምኡ ዝበሃል የለን ኣብ ሃገራዊ ድሕነት። ሃገራዊ ድሕነትና ወርቃዊ ደምና ከፊልና ኣምፂና፣ ሃገራዊ ድሕነትና ኸ ወርቃዊ ፅልኢ ከፊልና ኸ ሃገራዊ ድሕነትና ክንዕቅቦ ኣለና። እዚ መሰልና እዩ፣ ግቡእና ኸ እዩ። ወዲ ሓትነይ ወዲ እሞይ ዝበሃል ኣብዚ ሎቕመፅመፅ ዝበሃል የለን። ፀላኢኻ ፀላኢኻ እዩ፣ ፈታዊኻ ኸ ፈታዊኻ እዩ። ኣብ ሃገራዊ ድሕነት ዋጋ ዕዳጋ ኣሎ ዝብል እንድሕር ኮይኑ ሓደ ጥፉሽ ዝኾነ ሕብረተሰብ እዩ። ጥፉሻት ከ ኣይኮንና ንሕና። ስለዚ እዚ ኣብዚ ኩሉ እዚ ክዝመት ከሎ ኣበይ ኣሎ ንብረት ናይ ባሮንት ኢልካ ሕተት። ኣበይ ኣሎ ንብረት ናይ ሻምብቆ ኢልካ እስኪ ሕተት። እኽሊ እየ ዝብለኩም፣ እኽሊ። ታደ ሸውዓተ ቆልዓ ሒዛ ዘላ ከይዳ ሃዲማ ኣላ ንዓደ በዓል ረገፃ ከይዳ። እታ እታ 10 ቆልዓ ሒዛ ደላ እሞ ሰብኣያ ግንባር ደሎ ከይዳ ኣላ ጥራይ ኢዳ ጠፊኣ። ኣበይ ኣሎ እቲ ገዛ? እቲ ገዛ ኩሉ ናበይ ሰጊዱ? ንሸራሮ ከይዱ። ናበይ ከይዱ? ከይዱ ንዓዲ ምኹራይ፣ ንጨርሒ፣ ንብያራ፣ ንሽምሊና ከይዱ፣ ንባዕላ ንህቢ ሰጊሩ። ኣበይ ኣለዋ እዞም ኩለን ጥሪት ኣብኡ ዝነበራ? ዋናታተን ሓመድ ኣዳም ዘይለበሱ ኣለዉ ስጋዕ ሕጂ። ገለ 600 ዝበሃል ሓውቲ፣ ከም ንኣብነት እንዳ ብርሃን ሽዕበት ዝበሃል 600 ጤለ በጊዕ፣ 600 ከብቲ ጥራይ ኢዶም ዘትረፍዎም። ኣበይ ኣለዋ እዚኣተን? ገለ ኣብነት እየ ዝብለኩም ዘለኹ። ኣበይ ኣለዋ እዚ? መን ወሲድዎ ንህዝቢ ትግራይ? ኣሓ ኣጥሪና ብሉ። ትግራዋይ ላም ደላቶ ርኢኹም ትፈልጡ? እዘን ኣብዚ ታሕቲ መታሕት ዘሎ ዓረቢት ናይ መን ድየን? ናትና እኮ እየን። ሕላገተን ከማን ዘይተቐየራ ስጋዕ ሕጂ። ገና ዘይተበተና ብበትረን ናይ ዓዲ ክስቶ ከምኡ ኢለን እንዳ ክስቶ ሒዞመን ኣሎ። ናይ ዓዲ ክስቶ ክስቶ ሒዞመን ኣሎ እኮ እዮም ዝበሃላ ስጋዕ ሕጂ። ስለዚ እዚ ምናልባት እቲ ህዝቢ ትግራይ ዝገበሮ እንድሕር ዘይስንኻ እምኒ ቆርጥመሉ ሓደ ዘይትፈልጡ እንድሕር ኮንኩም ኢድኩም እግርኹም ኣክቡቶም ትዛረቡ። ህዝቢ ትግራይን መንግስቲ ትግራይን ግን ሓደ ክልተ ገጽ ኣብ ሓደ ሳንቲም እዩ። እቲ መንግስቲ ትብሎ እቲ ህዝቢ ሓደ ኣካል እዮም፣ ግን እዚኦም ሓደ ተምሳል እዮም። ኣብ ልዕሊ ህዝቢ ኤርትራ ዝገበርዎ ገበን ሓደ ዓይነት እዩ። ዝኾነ ኤርትራዊ ክፈልጦ ዘለዎ፣ ዝኾነ ኤርትራዊ ክስንዶ ዘለዎ፣ ህዝብን መንግስትን ትግራይ እቲ ቀዳማይ ጸላኢ ህዝቢ ኤርትራ እዩ። መንግስቲ ትግራይ ንኣስመራ መጺኡ ደብዲቡ፣ መንግስቲ ትግራይ ንሕርጊጎ መመንጨዊ ጸዓት መጺኡ ደብዲቡ፣ መንግስቲ ትግራይ ንዓዲ ማእለል ዝነበረ ህዝቢ ኣብ ቴንዳ ከሎ ካብ ትግራይ ዝተሰጎጎ ህዝቢ ኣቃጺሉ። ህዝቢ ትግራይ ደድሕሪኡ ከይዱ ኣበይ ከይዱ? ካብ በዓል ባድመ ጀሚሩ ኣትሒዙ ክስጋብ ኦም ሓጀር ዘሎ ናይ መወዳእታ ዚንጎ ዕንጨይቲ ናይ ኣጉዶ ከማን ኣይገደፉን። እዚ ብምሉእ ሕመራ ሰጊሩ። እዚ ኩሉ ሕመራ ሰጊሩ ኣሎ። ዚንጎ ኦም ሓጀር ዓዲ ድዩ ነይሩ? እዚስ እንታይ እዩ ዝመስል? ኣይትፈልጥን ኢኻ። ትስንብድ ኢኻ። እዚ ዓዲ ድዩ ነይሩ? ከተማ ድዩ ነይሩ? እዚስ እንታይ እዩ? ትስንብድ ኢኻ። መሰቕሰቕ ዕንጨት፣ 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 ዕንጨት እየ ዝብለኩም። ናይ ኣጉዶ ዕንጨት ይጸንሕ። መን ወሲድዎ? ህዝቢ ትግራይ። ካበይ ወሲድዎ? ናብ ሕመራ ግዒዝዎ። ሕመራ ማዕቢላ እያ፣ ሕመራ ማዕቢላ እያ። መዓት ዝኾነ ዚንጎ፣ መዓት ዝኾነ መረባዕ ተሰሪሑ እዩ እኒኦ ስሩ። ሸራሮ እኮ ስሩ ዓባይ ከተማ እያ ኮይና። ካበይ ዝኸደ እዩ ዓቢ ከተማ ዝገብሮ? መቐለ እኮ ስሩ ዘይተኣደን ካበይ እዩ ኮይዱ? ካበይ እዩ መፂኡ እዚ ናይ መቐለ ሃብቲ? ካበይ እዩ መፂኡ እዚ ናይ ሸራሮ ሃብቲ? ትግራዋይ ርሂፁሲ መዓዝ እዩ ትግራዋይ? ካብ ሳልሳይ ወራር መጀር እዩ ትግራዋይ ሰሪሑ። በየናይ? ኣየናይ ወደብ ተጠቒሙ ትግራዋይ ሰሪሑ? ኣየናይ ጸጋ ዕቑር ዘሎ ትግራዋይ ኣሎ እዩ ሃብቲሙ፣ ልዕሊ ህዝቢ ኤርትራ ሃብቲሙ ክብለካስ በየን ዝመጸ ጸጋ እዩ? ትግራይ ሓሪስካ እኽሊ ይወቅልን እዩ። ትግራይ ሓሪስካ ዘይኮነስ ኩዒትካ ከማን ማይ የውፅን እዩ። ንህዝቢ፣ ንመሬት ትግራይ ዘይፈልጥ ሰብ እንተሎ ማለት እዩ። ነተን ዝነበራ ነታዒ ኣብዚ ከባቢ ኤሪትራውያን ዝመስረትወን ዓድታት በዓል ናፍራ ንበለን፣ በዓል ቢያራ፣ በዓል ሕረት ንበለን፣ እዚአን በዓል ሽምብሊና፣ ዋላ ንህቢ ማይ ነታዒ ዝነበረን ከማን የለን ንቑፁ ድሕሪ ህዝቢ ኤርትራ። ለምዒ ዝነበረ ንቑፁ ኣበይ ኣሎ ኣይትረኽቦን ኢኻ። ጸጋ ዝነበረ ጠፊኡ። ምኽንያቱ እቲ መንፈስ ቅዱስ ዝነበሮ ህዝቢ ተሰጒጉ። መንፈስ ቅዱስ ዘይብሉ ህዝቢ ትግራይ ከዓ መፂኡ ኣንቂፅዎ ነቲ መሬት። ስለዚ ህዝቢ ትግራይን ህዝቢ ወያነን እንታይ እዩ እቲ ፍልልዩ? ስለዚ ኩሎም እንታይ እዮም እዚኦም? ኣንጻር ህዝቢ ኤርትራ እዮም። ዘመቲ ህዝቢ ኤርትራ እዮም። ወያነን ህዝቢ ትግራይን በበይኖም እዮም ድሕር ትብል ኮይኑ ኣደይን ኣቦይን ኣነንሲ በበይንና ኢና ደምና ወይ DNA ናትና። ምናልባት ከምዚ ሕጂ ዝግበር ዘሎ ክልተ ቆልዓ ወሊድካ የለን DNA ንብሉኻ፣ ሰለስተ ቆልዓ ወሊድካ የለን DNA ንብሉኻ፣ የለን። እዚ ሕጂ መፂኡ ዘሎ ማለት እዩ። እምበር ኣነ ድሕር ኣቦኻ ኮይና ኣቦኻ እዩ ናትካ DNA እንድሕር ጌርካስ ኣቦኻ እዩ ኣዴኻ እዩ ትፈልዮን ኢኻ ከመይ ጌርካ? ሓደ ዓጽሚ ሓደ ደም እዩ። እዚ ሕጂ ምናልባት ህዝቢ ትግራይን መንግስቲ ትግራይን እንድሕር ክትፈላሊ ኮንካስ በየን ኢኻ ክትፈላሊ? ምናልባት እቲ ህዝቢ መንግስቲ ክወርር ከሎስ ኣይፋል፣ መንግስቲ ክሰጉግ ከሎ ህዝቢ ኣይፋል፣ መንግስቲ ክዘምት ከሎስ ኣይፋል፣ ህዝቢ እንዲና፣ ኣሕዋትና እንዲዮም፣ ወሊድና ተዋሊድና እንዲና ዝብል ኣሎ? ወይ ሓደራ ዝሃብካዮ ገንዘብ ዝጸንሓካ ኣብ ትግራይ ኣሎ? ኣነ ሕጂ ይፈልጥ እየ፣ ብሸራሮ ከይዶም መሬት ናቶም ክወስዱ ከይዶም ንገዛ ርእሶም ክልተ ወርሒ ተኣሲሮም መጺኦም ኣብ ሽረ። እዚ ብኣፎም ዝዛረቡኹም ንሕና ጣቋ ዶ ኣሕዋት ኢና ወሊድና ተዋሊድና ንዑ ድብልኹም ኣብ ትግራይ ንትግራዋይ ዘይፈልጦ ሰብ እንተሎ ዓሻ ጥራይ። ኣነ ብሓቂ እየ ክነግረኩም፣ ንትግራዋይ ድሕር ዘይፈልጥ ኣሎ ሰብ ኮይኑ ሃላ እዩ። ትግራዋይ ምስ ሰብ ደመሳስል ባህሪ የብሉን። ምናልባት ተጋሩ ክበኩም ሓደ ይድውል ኣሎ። ትግራዋይ ምስ ሰብ ዘመሳስል ባህሪ ኣለዎ ዝብለኒ ሰብ ዓሻ እዩ። ምናልባት የኖም ንምንታይ ኢኻ ከምኡ ትብል ህዝቢ ገለ መለ ኢኹም። ህዝቢ ትግራይ ኣሊኹም ረኣዩ ኣብ ልዕሊኡ ዝከዓው ሓዊ ኢለኩም። ንምንታይ ኣነ ከምኡ ድብል? እንታይ ስለ ዝኸውን እየ ከምኡ ድብል ኣነ? ብይቕሬታ ዝሕደግ ገበን ዘሎ ህዝቢ ኣይኮነን። እቲ ዝኸፍአ ኣረሜንነት ኣብ ልዕሊ ደቂ ሰባት ዝፍጽም ህዝቢ ትግራይ። እዚ ምናልባት ዝቁንጮ ስርዓት ትግራይ ትብሎ ዘለኹም ኣየዃና ኢና ትብሎ ናይ ዓድዋ ገለመለ፣ እሱ ካብ መን ድዩ ተወሊዱ? ካብ ህዝቢ ትግራይ እኮ። እንድሕር ሪኢኹሞ እኮ ጥራይ ሓሶት እዩ እኮ፣ ካልእ የለን። ህዝቢ ኤርትራ ሕጂ ዝግበር ዘሎ እንታይ ይብሉ ኣሎ ሕጂ? ኣሓት እንዲና። ህዝቢ ኤርትራ እኮ ኣሕዋት ኢና። ንሕና እኮ ናጽነት ህዝቢ ኤርትራ ንኣምን ኢና። በቲ ሓደ ኸኣ ቅኒ ኢሎም ንሕና እኮ ተጋሩ ኢና። ስለዚ እቲ ኤርትራ ተነጺላ ክትነብር ካብ ትግራይ፣ ሃገረ ትግራይ ደይከውን ይብለካ። መለስ እኮ እዩ ብስሩ ናጽነት ናይ ኤርትራ እኮ ብስሉ ፈሪምላ። ደይለ ታሪኽ ካበይ ተምጽኦ? እዚ ታሪኽና ኣይኮነን። ንሕና ካብ ወያነ ቡራኬ ኣይተቐበልናዮ ናጽነት የብልናን፣ ክትፈልጥዎ ዘለኩም። ንሕና ካብ ውድብ ሕቡራት ሃገራት ዝተቐበልናዮ ቡራኬ ናጽነት የብልናን። ዝኾነ ኤርትራዊ ክፈልጦ፣ ዋላ ኤርትራውያን ክንደይ ግዜ ኣለኹም ዝንቡዓት ኣብዚ ታሪኽ ዘይትፈልጡ ትዛረብኹም። ዋላ ሃገራውያን ኩኑ ኣይትኹኑ ዝንቡዓት ታሪኽ ዘይትፈልጡ። ንሕና ብቡራኬ ዝተዋሃበና ናጽነት የለን። ባርኾት ናይ ውድብ ሕቡራት ሃገራት፣ ባርኾት ናይ ወያነ ዝተሃበና ነጻነት የለን። ናጽነትና ከምዚ ክቡር ፕሬዚደንት ዝበሎ ኣብ ብያቲ ወርቂ ገይሩ ዘረከበና የለን። እንታይ ደኣ ብወርቃዊ ደምና ዝመጸ። ወላ ንሕና ረፈረንደም ክነድምጽ ከለና ውድብ ሕቡራት ሃገራት ፈትያ ዝባረኸቶ ረፈረንደም የብልናን። ከይፈተወት እያ ባሪኻቶ። በናፊጥ። እዚ ኣብ ልዕለይ ዘሎ ባንዴራ ኣብ ድሕረይ ዘሎ ስቕ ኢሉ ኣይኮነን ኣብ ዘንጊ ሓቂ ናይ ውድብ ሕቡራት ሃገራት ተሰቒሉ ወይ ኣብ ዋይት ሃውስ ተሰቒሉ ወይ ኣብ ጀኔቭ ተሰቒሉ። ብገዛእ ቅልጽምና እዩ እዚ ዘውዲ እዚ መጺኡ። ውድብ ሕቡራት ሃገራት ባርኽዎ ኣይባርኽዎ፣ ንሕና ከም ሃገር ክንከውን ብገዛእ ቅልጽምና ወርቃዊ ደምና ከፊልና እምበር መለስ እዩ ፈሪምሉ። ኮሆን ከምኡ ኢልኩም ኣሎ። እቶም ምናልባት ዘይትፈልጡ ኮሆን እንታይ ኢሉ ኣሎ? ናጽነት ህዝቢ ኤርትራ ዘይኣምን መሪሕነት ናይ ትግራይ ኢልዎ። መለስ ኣይኣምንን ነይሩ ኢልዎ። ስለምንታይ ደኣ? ኣብታ ግዜ እቲኣ ግን ወሳኒት እያ ነይራ። ምኽንያቱ ሻዕብያ ዓቢ ሓይሊ ስለ ዝነበሮ ንናጽነት ኤርትራ ፈትዩ ከይፈተወ እዩ ተቐቢልዎ እምበር ኣይፈተዎን እዩ። ምኽንያቱ ህዝቢ ትግራይን ሃገረ ኤርትራን ትግራይን ሲ ሓንቲ ኣካል እየን እምበር በበይነን ኣይፍለያን እየን። ብኸመይ ደሓን ክትርኢ ኢኻ ብለኒ ነይሩ። ብኸመይ ክገብሮ ግን ሮማይ ቀዲማቶ ሞት ጥዕምቲ ንመለስ ከኣ ኣልያቶ ኢሉ ማለት እዩ። ስለዚ ሕጂ ምናልባት እቶም ኣብዚ ሕጂ ሰዓት እዚ ንሕና፣ ኤሪትራውያን ኣሕዋትና እዮም፣ ኤሪትራውያን ኣሕዋትና እዮም፣ ተጋሩ እኮ ኣሕዋትና እዮም፣ ንሕና እኮ ከምዚ ኢና፣ ወሊድና እኮ ተዋሊድና ኢና፣ ንህዝቢ ትግራይ ካብ እዚ ኣጋጢሞ ዘሎ ናይ ኣንበጣ ክንሕግዞ ኣለና፣ ክነዋፅእ ኣለና። ዋ፣ ትማሊ ኮቪድ ክበሃል ከሎ ትማሊ መን ደዋፅኦ ነይሩ ካብዚኦም ከምኡ ድብል ዘለዉ? እቲ ኣቦኻ ኣዴኻ ከርተት ኢልካ፣ ዘዕበየካ ህዝቢ ንዕኡ ሓገዝ ከድልዮ መንግስቲ ተባሂሉ፣ እቶም ክነዋፅእ ክንበሃል ከለና ግን ውሑዳት ኢና፣ ንፋለጥ ኢና ዋላ ብትንፋስና። ኣበይ ደኣ እትዮም ሽዕኡ ኣይነዋፅን ኢና ትብሉ ነበርኩም፣ ሕጂ ደኣ ንህዝቢ ትግራይ ከመይ ጌርኩም ተዋፅሉ ኣለኹም? ምውፃእኹም ገንዘብኩም እዩ። ነፍሲ ወከፍ ሓደ ዕላ 20,000 ዶላር ክግመኑ ድምብርፅ ኣይብለናን እዩ። ግንከ ንእሽተይ ውራይ መግበር ፈታዊኻን ጸላኢኻን ክተፍልጥ ዝበሃል ምስላ ኣሎ። ንሕና ኸኣ እንታይ ኢና ተጠቒምናሉ መስለኩም? እዚ ሕጂ ትገብሮ ዘለዉ ኩሎም ትግራይ ስለ ዝኾኑ ንትግራይ እዮም ክሕግዙ፣ ንህዝቢ ኤርትራ ይሕግዙን እዮም። ህዝቢ ኤርትራ እኮ መንግስቲ ኤርትራ ኣይኮነን፣ ህዝቢ ህዝቢ እዩ። ኣብ ልዕሊ ህዝቢ ኤርትራ ዘይኮነ ኣብ ልዕሊ ዓለም ወሪዱ ዘሎ ሕማም ከኣ ኩሉ ግዜ እንታይ እዩ? ነፍሲ ወከፍ ዘለዎ ዓቕሙ እጃሙ ከበርክት ኣሎ። እንጂ ኣብ ኤርትራ ዘሎ ኮቪድ መንግስቲ ኤርትራ ደው ኣቢልዎ፣ እው ንመንግስቲ ኤርትራ ሓገዝ ክግበረሉ ተባሂሉ። ኦኬ፣ ጽቡቕ። ንምንታይ? ነቲ ዘሎ ሚኒስትሪ ጥዕና ሓገዝ፣ ምሽ ንሚኒስትሪ ምክልኻል፣ ምሽ ንሚኒስትሪ ሕርሻ፣ ነናቱ ዕጥቂ እዩ ዘሎ ናትና ሚኒስትርታት። ሚኒስትሪ ሕርሻ ናቱ ዕጥቂ ኣሎ። ሚኒስትሪ ትምህርቲ ናቱ ዕጥቂ ኣሎ። ሚኒስትሪ ጥዕና ኸኣ ናቱ ዕጥቂ ኣሎ። ኣብቲ ርእሲ ዕጥቂ ግን ንሕና ኸኣ ካልእ ዕጥቂ ክንከውን ኢልና። ኦኬ። ስለዚ ኣብዚ ግን ዕጥቂ ኣይንኸውን ኢና ዝበሉ መን እዮም? ተጋሩ። ኤርትራዊ ኣሎ ትብሉ? እዞም ሕጂ ንወያነ ንሓግዝ ኢና ዝብሉ ዘለዉ። እዚኦም እዮም እቶም ከምኡ ዝብሉ ዘለዉ። ብኸመይ መንጽር እዮም ከምኡ ዝብሉ ዘለዉ? ሕጂ ኣንበጣ መጺኡ፣ ኣንበጣስ ክንድንግጸሎም ኣለና፣ ህዝቢ እዮም እዚኦም። ኣንበጣ ካበይ ድዩ ዝመጽእ? ኣንበጣ እኮ ኩዒትካ ካብ መሬት ኣይኮነን ዝወጽእ። ኣንበጣ እኮ ካብ ሰማይ እግዚኣብሔር ይሰዶ። ኣንበጣ መጺእዎምስ ንህዝቢ ትግራይ ትድንግጹሎም? ህዝቢ ትግራይ እኮ እዩ እቲ 90,000 ህዝብና ዝሰጎጎ ብሕብሪ ዓይኑ። ህዝቢ ትግራይ እኮ እዩ ናይ 1 ሚልዮን ህዝብና ንብረት ዝዘመተ ስጋዕ ባረንቱ ተሰኒዖም ሓዲሩ። እዚ እኮ እዩ እቲ ህዝቢ ትግራይ። ህዝቢ ትግራይ ደኣ እንድሕር ካልእ ኣሎ መንገዲ ወረ ካልእ ከማን ግቦ። ወላ ሓዊ እናተቓጸለስ ቢምቦርላ ኣብ ጥቕሚ ሜርካ ከም ትርዱ ነዚ ህዝቢ እዚ። ሓደ ናይ ኢድ ሸናሒት ጸናሒት እዩ። ዳጉሻ ዝዘርእ ዳጉሻ እዩ ዝዓጽድ። ነንጣፍ ከ ክጽበ ድሎ። ህዝቢ ትግራይ ብዘይካ ሕስድና፣ ህዝቢ ትግራይ ብዘይካ ክፉእ ህዝቢ ኤርትራ፣ በዓላቶም እኮ በዓል ግብረ ምሉእ ጨርቂ እኮ ዝዛረብኩም ኣሎ። እንታይ ድዮም ትብሉ ዘሎ በዓል ምሉእ ጨርቂ? ንሕና እኮ ይመጽእ እኮ ኢሉ ይበሃል ኣሎ። ንሕና እኮ እቲ ህዝቢ እኮ ኢና ክንምሕቆ ንብል ኣለና። ንሕና እኮ ብስሩ ክነምጽኦ ኢና ንብል ኣለና። ቀሪቡ እዮም እቲ ህዝቢ ክውዳእ እኮ። ኣይውዳእን እኮ ህዝቢ እኮ። ካብ ውጭ እውን እኮ መጽእ ኣሎ። ዋላ ውጭ ዘለና ከምዚ ናይ ትግራዋይ መስልዎ፣ በብድኸድናዮ ንጠፍእ መስልዎ። ኣብዚ ውድባት ኢና፣ ፍሉያት ሓይልታት ኢና። ሓንቲ ብዛዕባ ሃገር ዘድሊ እንድሕር ኮይኑ ንሕና ብጀካ እዚ እንታይ ድኻ ኣድልየና? ካብ ወዲ 18 ኣትሒዙ ብረት ዘይፈልጥ ኤርትራዊ ኣለና። ንሕና እንተኸይድካሲ ኣብ ኣሃዱኻ ኢኻ ትብጻሕ እምበር ከምዚ ናይ ወያነ ድዩ ኢለ ጨርቂ ለላ፣ ታሌብላ፣ ጨርቂ ለላ፣ ታሌብላ፣ ጨርቂ ለላ፣ ታሌብላ፣ ሓፋ ብለኹም ዝብሎ ስሩ ንቕድሚት ልመርሾ ከምኡ ዝበሃል የለን ኣባና። ነፍሲ ወከፍ ወዲ 18 ኢንተርናሽናል ሎው ኣብ ሃገረ ኤርትራ ወተሃደራዊ ታዕሊም ክወስድ ኣለዎ። ወሲዱ ካብ ኩሉ ኤርትራዊ ዋላ እዚ ዝመጽእ ዘሎ ሕብሪ እቲ ጭንግዓት ገይሩ ብዛዕባ ሃገር እንድሕር ኢልካዮ ነታ ጭንግዓት ቆሪጽዋ ቀደም ኣብ ግንባር ኣትዩ ኣሎ። ንዕኡ እንታይ የድልዮ? ዋላ ሓንቲ ኣሃዱ ጥራሕ ምውዛዕ እዩ ዘድልዮ። ብዛዕባ ሃገርን ሃገራዊ ድሕነትናን ከኣ ኣብ ዋጋ ዕዳጋ ምስ ኣሜሪካ ምስ ገለ ምስ ገለ ትሑር ኤርትራዊ ኣይእትዎን። ንሕና ኣብዚ መጺና ክንሰርሕ፣ ንሕና ኣብዚ መጺና እምበር፣ ንሕና እኮ ኣብዚ መጺና ክንልምን ኣይኮናን መጺና። ንሕና እኮ ኣብዚ መጺና ሃገር ክነፍርስ ኣይኮናን። ንሕና እኮ ኣብዚ መጺና ሃገር ክንሸይጥ ኣይኮናን። ሃገርካ ኣልዕል ኣቢልካ ኣይሽየጥን እዩ። ሃገርካ ኣልዕል ኣቢልካ ቆርሚምካ ኣይትድርብዮን ኢኻ። ሃገር ሸይጥዋ፣ ሃገር ከምዚ፣ ሃገር ሽየጥ፣ መሬት ሽየጥ። ገዛ ከማን ኣይሽየጥን እያ መሬት ኤርትራ። ገዛ ከማን መሬት መንግስቲ። ገዛኻ ከማን ዝሰራሕካዮ ኣይትሸጦን ኢኻ። ምሽቲ ኣልዕል ኣቢልካ ቆሪጽካ ተሸይጡ፣ ባሕርና ተሸይጡ፣ ከምዚ ወያነ ዝገብርዎ ግድብ ተሸይጡ፣ ግድብ ከምዚ ኮይኑ፣ ንግድብ ተሸይጡ፣ ኣብይ ኣሕመድ ከምዚ ኢሉ መንግስቲ ዝበሃል የለን። ከምኡ ይኮነን ኣባና። ዝኾነ ኤርትራዊ ምናልባት ሕጂ ንሕናስ ንመን ኢና ክንድንግጸሉ ዝግባኣና? ክንድንግጽ እንድሕር ኮይና ዳ ነቲ ህዝብና ኢና ክንድንግጸሉ ዝግባኣና። ነቲ ካብ ሳልሳይ ወራር ኣትሒዙ ስጋብ ሕጂ ዘይዕረፈ፣ ስጋብ ሕጂ ኣብ ግንባር ከርተት ዝብል ዘሎ። ሓንቲ መዓልቲ ናይ ምሳሕ ኢልና ይንፈልጥ ነዚ ዘሎ ወታደር? ሓንቲ መዓልቲ ላም ሓሪድና በጺሕናዮ ንፈልጥ? ወይ ሓንቲ መዓልቲ ንፍላት ነቶም ምክልኻል ሓይልቲ ኤርትራ ኢልናሲ ዘወፈናዮ ወፈያ ኣሎ ድሕሪ ሳልሳይ ወራር የለን እኮ። ሕራይ ሳልሳይ ወራር ኣብ ደገ ዝነበረ ህዝብና ተበራዓት ዘየወፈየ የለን። ወርቂ ከይተረፈ ኣዴታትና ኩሉ ኣብቲ ጣውላ ገይረንኦ። እዚ ኸኣ ንምንታይ እዩ? ንምክልኻል እዩ። ነፍሲ ወከፍ ኣቦታትና ዓረቢት ሂቦም እዮም። ዘይተኣደና ጣል፣ ዘይተኣደነ ንውጉኣት እዩ እዚ። ኣዴታትና፣ ከምዚ ናይ ሎሚ ዘይኮነ ጓንቲ ሓዝ ገላ፣ እዚ ኩሉ ደም፣ እዚ ኩሉ ውጉእ ናይ እንዳመን ማሽን ሓጽቦ ነይሩ። ህዝብና እዩ ገይሩ። ስለዚ ድሕሪ ሳልሳይ ወራር ሚኒስትሪ ምክልኻል ዝሕግዞ ኣሎ የለን። ምሳሕ ኢሉ ከደወፈ ኣሎ የለን። ዝሕገዙ ዝግብኦም ዳ ከም ቅርኒ ብዓይኒ ዶ ሕልው ዘለዉ ኣብታ ሃገር ሚኒስትሪ ምክልኻል ንብል። ናይ ምሳሕ ኢልና ከማን እንጊድናዮም ዘይንፈልጥ። ስለዚ ሕጂ ንትግራይ መጺኣስ ኣንበጣ በሊዕዎ። ትግራይ ዳ ባዕልና ኣየድልየናን እዩ ማሽን ከማን ይብለኩም ኣሎ ደብረጽዮን። ዓዶም እንዳጠፍአ ይጠፍእን እዩ ዘሎ ዓድና ብሎ። ከምቲ ናቶም ሓሳዳት ኣይኮነን። ርዱእና ከማን ክበሃል ግብኦን እዩ። ሱር ኣየድልየና ንምክት ኣሎ። ከማይ ዝበለ ኢልካ ከላሽን ሒዝካ። ስለዚ ሕጂ ምናልባት እዚ፣ ኣብዚ ንሕና ክንፈልጦ ዘለና እቲ ህዝቢ ትግራይ እንታይ እዩ ዝብል ዘሎ ኣሕዋትና እዩ ዝብል። መየና ኣሕዋትና ንመን እዮም ኣሕዋቶም? ነዞም ተመሓቆ ክወፅእ ኣሎ ድብሉ? ነዞም ኣጋእዝያና ሸሞንተ ብሄር ናይ ኤርትራ ጉሒፍካስ ንጥራይ ንትግርኛ እዮም ኣሕዋትና ድብሉ? እዚኦም ድዮም እቶም ተጋሩ? ናጽነት ኤርትራ ኣይንኣምን ኢና ድብሉ እዚኦም ድዮም እቶም ተጋሩ? ታንኪ ገይሮም ለግረገጽዎም እኮ እዮም ምስኦም ዝዛመዱ ዘለዉ። ንሕና ምስ መን ንዛመድ ነብሲ ወከፍ ኤርትራዊ ይፈልጥ እዩ። ዝኾነ ትግራዋይ ግን ብዛዕባና ኣይፈልጥን እዩ። ምናልባት ኩሉ ግዜ ሕጂ እንታይ ኢኹም ትብሉ፣ ሓደ ሓደ ግዜ ኣለዉ፣ ኣብ መንጎ ዓብይ ኣሕመድን ፕሬዚደንት ሃገር ኤርትራን ዘሎ፣ ረረጊጽና ከይድ ንተጋሩ ዶ ንምንታይ እዩ ንሕና ሰላም ዘይንገብር? ሰላም ክንገብር ኢና እኮ ሓንቲ መዓልቲ። ሰላም ዝኣበየ እኮ ህዝቢ ትግራይ እኮ። ሰላም ምስ ተኣወጀ ኢሮብ ናትና እያ፣ ባድመ ናትና እያ ኢሉ ሰላማዊ ስገድ ዝገበረ ህዝቢ ኣምሓራ ኣይኮነን፣ ህዝቢ ኦሮሞ ኣይኮነን። ደሓር ክትፈልጥዎ ህዝቢ ኣምሓራ ጸላኢና ኣይኮነን። እዎ፣ ፍተዎ ጽልዎ። ህዝቢ ኣምሓራ ካብ ኦሪት ጸላኢና ኣይነበረን። ስርዓት ኣምሓራ ጸላኢና እዩ። ስርዓት ሽዋ ጸላኢና እዩ። ህዝቢ ኣምሓራ ግን ኣይፈልጠናን እዩ። ብዶብ ኣይንዳወብ፣ ኣይንራኸብ፣ ኣይንፋለጥ፣ ብቋንቋ ኣይንራኸብ፣ ኣይንራኸብን ኢና። ምስ ኦሮሞ ከኣ እሞ ጠቕላላ ኣይንፋለጥን። ሕጂ ኦሮሞ ዝበሃል ምስ ዓበና ሕጂ ኢና ፈሊጥና እምበር ኦሮሞ ዝበሃል ከም ዘሎ ኣብ ኢትዮጵያ ኣይንፈልጥን ኢና። ሕራይ ምስ ኣምሓሩ ምናልባት ብኦም ሓጀር ንዳወብ ኢና። ሑመራ ክልል ቃፍታ እዩ፣ ዓዲ ኣምሓራ እዩ፣ ናይ ቃፍታ ዳንሻ እዩ። ሕራይ ምስኦም ንፋለጥ ኢና። ህዝቢ ኣምሓራ እንታይ ይመስል ተልኩምና፣ ኣነ በቲ ህዝቢ ናይ ኣምሓራ ኣነ ክገልጾ እኽእል እየ። ህዝቢ ኣምሓራ ምስኪን፣ ፍርሃት እግዚኣብሔር ዘለዎ እዩ። ጠሚኻ ከማን እድረካ፣ ካልእ ስትረ። ህዝቢ ትግራይ ግን ጠሚኻ የድረካን እዩ። ስሚ ዲዲ ተስትየካ። ስለዚ ንሕና ምስ ህዝቢ ኣምሓራ ተዋጢጥና ኣይንፈልጥ፣ ተዛሚትና ኣይንፈልጥ። ኣምሓራይ ዘሚትኒ ዝበለ ሰብ ኣሎ እስኪ? ኣምሓራይ ዘሚትኒ ኣብ ሃይለ ስላሴ ዝበለ ሰብ ኣሎ? ኣብ ስልጣን ከሎ ኣምሓራይ? ኣብ መንግስቱ ሃይለ ማርያም ኣምሓራይ ዘሚትኒ ዝበለ እስኪ ኣሎ? ኣብ ስልጣን ኣምሓራ ከሎ እስኪ ማይክ ሃብሉ። ምናልባት እቶም ካልእ ኣምሓራ ከ እንታይ ግበርትና እዮም፣ ቀተልትና እዮም፣ ሓረድትና? ኖ። ህዝቢ ኣምሓራ ቀታሊና ኣይኮነን። ትፈልጥዎ ዘለኩም ንጹር። ኣምሓራይ ንዓና ቀታሊና ኣይኮነን። ህዝቢ እየ ዝብል ዘለኹ ግን። ህዝቢ ኣምሓራ ምሳና ስለ ዘይዳወብ፣ ሓና ክዘምት ኣይመጸን፣ ገንዘብና ክዘምት ኣይመጸን። ኣብ ግዜ ሃይለ ስላሴ ህዝብና ኣይዘመቶን፣ ኣብ ግዜ ሃይለ ስላሴ ንህዝብና ኣይቀተለን። ኣብቲ ኣስመራ ዘሎ፣ ኣብቲ ኣዲስ ኣበባ ዘሎ ህዝቢ እየ ዝብል ዘለኹ ሕጂ። ኣብ ብሕብሪ ዓይኒ ዝሰጉጎ ነይሩ። እዚ ኩሉ ሃብታም ኣብ ኣዲስ ኣበባ ዝነበረ ኣብ ዘመነ ሃይለ ስላሴ፣ ዘመነ ደርጊ መን ድዩ? ስልጣን ናይ ኣምሓራ እኮ ነይሩ። እንታይ ገብሮም ንህዝብና ግን? ኣይገብሮም። ሓንቲ ኢትዮጵያ ኢልኩም እመኑ ጥራይ። ህዝቢ ኸ? ህዝቢ ወላ ሓንቲ ይገብረና። ስለዚ ህዝቢ ኣምሓራ ምስ ህዝቢ ትግራይ ከይተመሳስልዎ። ህዝቢ ትግራይ ካብ መዓስ? ካብ ዝምታ ዓድዋ ኣትሒዝካ፣ ካብ ራእስታት ናይ ትግራይ ኣትሒዝካ ብዝምታ እዮም ዝፍለጡ። እዞም ኩለን ብጋይት ናይ ኩናማን ናይ ናራን ኣበይ ኣለዋ ድን? ጠፊአን እኮ እዮም። ብናይ መን? ብናይ ነገስታት ናይ ትግራይ። ብዙሕ ኣሎ ሓቅታት ዝተሰነደ ካብ ኣቦታትና ድዕልሉና። ማህደረ እንተሪኡኹማ ሓቀኛ ዛንታ። ንዓየይ፣ ንዓየይ ክዘምት እዩ ድመፅእ እቲ ትግራዋይ ድራኹም። ባሻይ ለማ ዝበሃልዎ ዝምታ ናይ ትግራይ እዩ። ካልኦት መዓደይቲ ኣዴና ደጋታት ነይሮም። እዚ ድረኣኹም ሓደ ምሉእ ጨርቂ ዶ እዚ መምህር ገረ ኪዳነ መምህር ገረብ ትብሎ እንታይ ይብል ኣሎ? ብዝረኣለ ውሃ ብላስ ፈረሰይ ከይሰቲ ይመፅእ። ፈረስ ክዋጋእ ከይዱ ይፈልጥ ናይ ትግራይ ክዘምት እዩ ድኸይድ ስጋዕ ባሕሪ። ትግራዋይ ንዓና ንኤርትራውያን ተዋጊኡ ከድሕነና ስትረፍ ነቲ ዝነበረ ህዝብና እናቐተለ እዩ ድኸይድ ነይሩ። ስለዚ ከመይ እዩ ህዝቢ ትግራይ ምስ ህዝቢ ትግራይ ካብ መዓስ ኢና ንፋለጥ? ካብቲ ዶብ ካብ ዝምስረት። ኣቦይ ቀናዝማች ተስፋ ስላሴ ዝበሎ ኣብ 1975 እንተዘይተጋግየ ዓመተ ምህረት ማለት እዩ። እንታይ ኢሎም? ሓደ ጣልያን ተዘሚቱ ስጋብ እንዳሊሎ ምላሽ በዓል ኣቦና ፈሪሞም ልዮም። ስጋብ እንዳሊሎ ምላሽ ገንዘብ ከፊሎም ልዮም። ተጋሩ ንሕና ኣይናትናን እዩ ዝመሬት እዚ ኢሎም መታን ነቲ ዕዳ ከይከፍሉ ፈሪሞም ሎም ኣቦታትና። በዓል ከንቲባ በላይ ዝበሃሉ ኣቦታትና እዮም። እዚኦም እዮም ፈሪሞምሉ ነዚ ናትና ኢሎም። ግን በቲ ሕጊ ዓለም ስለ ዝኸይድ፣ በቲ ሕጊ ዓለም ግን ምናልባት ካብ 1902፣ 1908 ካብዚ ንብሎ ዘለና እንዳሊሎ ምላሽ፣ ናብ ትግራይ ኣትዩ ከምዚ ገይሩ ተቆሪፁ ገለመለ ዝበሃል ስለ ዘሎ በቲ ናይ ሕጊ ኢንተርናሽናል ንኸይድ። ከም ሰብ ግን እንድሕር ደሊኻ ጨግርና ንፈልጥ፣ ከብትና ንፈልጥ ብሉ። ዝፈልጡ እንድሕር ኮይኖም እንዳሊሎ ምላሽ ንሕና ንፈልጥ ኢና። ኣቦታትና ከምኡ ኢሎም እዮም ዕብዮምና። ስጋብ እንዳሊሎ ምላሽ ናትና ምዃንና ንፈልጥ። ስጋብ ትማሊ፣ ትማሊ 1981 ጀብሃ ስጋብ ትብተን፣ ስጋብ እንዳሊሎ ምላሽ እዮም ዘመሓድሩ ነይሮም። እቲ ዝዓበየ ቤት ፅሕፈቶም ኣበይ ነይሩ? ዓዲ በኹራይ ኮይ ነይሩ፣ ዓዲ በኹራይ እንዳሊሎ ምላሽ። እንታይ ይገብሩ ነይሮም? ስጋብ ትማሊ 80 ነይሮም ጀብሃ። ጀብሃ እዩ ዝቆፃፀሮ፣ ትግራዋይ ኣይነበረን ኣብዚ። እሞ እንድሕር ጨግርና ዝፈልጥ ኮይና ስጋዕ እውን ንፈልጥ ንሕና ዳ። እንታይ ክገብሩ መፂኦምና ናብኡ? እንታይ ክገብሩ ሰጒጎምና? እዚ ኩሉ ኣብ ኣድያቦ ዝነበረ ህዝብና ክስጎ ከሎ እኮ ናትና እኮ እዩ። ካብ ዓዲ ዋዕላ እንደሎ ስጋብ ሸራሮ ምዕራብ ናይ ህዝቢ ኤርትራ እዩ። ዋላ እቲ ሽማት እየ ዝብለኩም ዘለኹ። ዓዲ ዋዕላ፣ ዋዕላ ዝተገብርሉ ህዝቢ ኤርትራ እዩ። እምባ ሰባጊዕ ዝበሃል ዘሎ ናይ ኤርትራ እዩ፣ ናይ ኤርትራውያን። ደንበ ታሕታይ ዓዲ ዝበሃል ዘሎ ናይ ኤርትራውያን። ዓዲ በኹራይ ዝበሃል ናይ ኤርትራውያን። ሽም እየ ዝብለኩም። ጨርሒ ናይ ኤርትራውያን። ሽምብሊና ገዛ ሽውልማት ናይ ኤርትራውያን። ብያራ፣ ናፍራ፣ ሕረት፣ እዚ ብምሉእ ናይ ኤርትራውያን ስም። መዓስ እዮም ኣበይ ኣለዉ ተጋሩ እዚ ሕጂ? ዋላ እዚ ስማት እዚ ናትና እዩ። ኣነ ኣብዚ ትግራዋይ ኣለኒ ዝብል ኣድያቦ እንዲዳ ትበሃል ምዕራብ ትግራይ ተባሂሉ። ሕጂ ስጋብ ሑመራ ምዕራብ ትግራይ። ኖ፣ ኖ፣ ሑመራ ናይ ትግራይ ኣይኮነን። ክሳብ እዛ እንዳ ተኹሪር ቶምሳ ትበሃል ዘላ ስጋብ ኣብኣ ናይ ትግራይ መሬት እንዳ ተኹሪር ትበሃል ኣይሰግርዋን እዮም ከባቢ። ካልእ ብምሉእ ኣርማጭሆ ጸገዴ እዚ ኩሉ ናይ መን እዩ? እዚ ናይ ቃፍታ ሓዘል ተባሂሉ ናይ ዓዲ ኣምሓራ እዩ። ኣብኡ ዝነብሩ ኤርትራውያን ምስ ኣምሓሩ እዮም ዝነብሩ። ተሰጒጎም ኣይተሰጎጉን። ኣሕኦም ተዘሚተን ኣሕኦም እምበር ኣብዚሖም። እዚ ኩሉ በዓል ምግላብ ፈረስ ዝነበረ፣ እዚ ኩሉ በዓል ዓዲ ጎሽ ዝነበረ ጥሪት ኣብ ግዜ ኣምሓራን ኦሮሞ፣ ኣብ ግዜ ሃይለ ስላሴን ዘጥረይዎን ከብቲ እየን። ኣበይ ኣለዋ? ወያነ ወሲዶመን። እዚ ኩሉ ገዛውቶም መን ሰፊሩ ኣሎ? ካብ ዓድዋ ዝመጻ ጨቃዊት ኣምጺኦም ብምሉእ ኣብ ምግላብ ፈረስ እዚ ኩሉ ዓዲ ጎሽን በረኸትን ዝበሃል ኣሎ። ስጋብ ኣደባይ ራውያን ስጋብ ኣብኡ ኣስፊሮምሉ ተጋሩ። ናይ መን መሬት እዩ እዚ? ናትና። ተን ጥሪት ናትና፣ እቲ ገዛ ናትና፣ እቲ ሕርሻ ናትና። መዓስ ሰፊሮም ኣቦታትና እዚ ሕጂ? ኣብ ዘመነ ሃይለ ስላሴ ዝሰፈሩ እዮም። ወልቃይት ንገዛ ርእሱ ትርጉም ኣሎ። እቲ ኦሪጂን ወልቃይ ዝበሃል ኦሪጂን መበቆሉ ናይ ኤርትራ መበቆል ዘለዎ። That's why እዮም ወያነ ነዚ ስለ ዝፈልጡ ንኩሎም ዋልቀቶት እንዳጸውዑ ጀጀጋነ ማጥፊኦሞም ጥር ኣብቲኾሞም ዘለዉ። ወልቀታይ መበቆል ናይ ኤርትራ እዩ ዘለዎ። ነፍሰ ገዳይ እዩ፣ ቅደም ዝኸደ እዩ። ሕራይ፣ ናይ ኣምሓራ ዜግነት ወሲዶም ገለመለ ነዊሕ ዓመታት ስለ ዝኾነ ግን መበቆል ዘለዎም ኣለዉ። ናሽናሊቲ ዘለዎም እውን ኣለዉ። ስጋዕ ሕጂ ብናሽናሊቲ ናይ ኤርትራ ዝኣትዉ ዝነበሩ ነይሮም ኣብ ግዜ ሰላም። ስለዚ እዚ ወያነ ዝበሃል ዘሎ ከመይ እዩ እንድሕር ህዝቢ ትግራይ መሰረቱ እንድሕር ጨጉርን ገለ እንድሕር ኮይኑ ብምሉእ እዚ ዝብለኩም ዘለኹ ስጋብ እታ ሽረ ተርኢ ትበሃል ደላ፣ ክሳብ እታ ዓዲ ነብሪ ትበሃል ደላ ናይ ሓየሎም ኣርኣያ እዚ ካብኡ ንታሕቲ ስጋብ ብምሉእ እዚ ዓዲ ሃገራይ ሸራሮ እዚ ባላ ድማ ዝበሃል እዚ ናይ ኤርትራውያን እዩ። በልዎ ድማ መኻርም እንዳ ክፍላይ ጎሎም ይበሃል። ክፍላይ ጎሎም ኤርትራዊ። መኻርም እንዳ ጉጂ ይበሃል። ጉጂ መን እዩ? ጉጂ ኤርትራዊ። እዚ ኩሉ ንብሎ ዘለና። ማት ገመል ናይ መን ገመል እያ ሞይታቶ? ናይ ኤርትራዊ ገመል እያ። ማት ወዲ ዓንኬል፣ እንዳ መን ዓንኬል እዮም እዚኦም? ዋዕላ ንህቢ ናይ እንዳ መን ንህቢ እዮም እዚኦም? ሽምብሊና ገዛ ሽውሊ ናይ መን እዩ እዚ? ምልጻይ እዚ ኩሉ እዚ ናይ መን እዩ? እዚ ብምሉእ እዚ ዘሎ መሬት እንድሕር ከም ሓቂ ጨጉርና ንፈልጥ ኮይና ናትና እዩ፣ ናይ ኤርትራውያን ኣቦታትና እዮም መስሪቶም። እዚ ሸራሮ ንገዛ ርእሱ መስረቱ ኣቦታትና እዮም። ኣበይ ጻባ ትበሃል መስሪትዎ ሸራሮ። ነበይ ጻባ ዘይፈልጥ ሰብ የለን። ብሰንኮም ተጸሊሉ ሸውዓተ ሸሞንተ ቢላ ገዝኡ ተሓዲጉ። ነበይ ጻባ ዘይፈልጥ የለን። ብሰንኮም ተጸሊሉ መይቱ ኣበይ ጻባ ሕጂ ብዘቐረባ ግዜ። መስራቲኡ ንሱ እዩ። ትግራይ ትግርኝ እንታይ ኣለኩም እንዳበሎም ዋላ ሕጂ ተጸሊሉ ከሎ ድሕሪ ወራራት ከይድዎም ነይሩ። ስለዚ ተጋሩ ብመሰረቱ ንሕና ድሕር ብዛዕባ ናትካ ንዓ እንታይ ይበሃል ኮይኑ ብዛዕባ ንሕና ኢና መስሪትናዮ። ባድመ ከዓ እሞ ጠቕላላ ትግራዋይ ኣይሓስቦን እዩ። ኩሉ ትኡ ዘሎ ኣስማት ግን ናትና እዩ። ስለዚ እዚ እንድሕር ከምኡ ኮይኑ ኣብዚ ተጋሩ ብጀካ ምዝማት ካብ 1980 ብፍላይ ድሕሪ ጀብሃ ምዝላቕ እዛ ንህዝቢ ኤሪትራ ጥሪቱ እንዳዘመቱ፣ ነብሱ እንዳወሰዱ፣ ጥሪቱ እንዳዘመቱ፣ እኽሉ እንዳወሰዱ፣ ንዕኡ እንዳጥፍኡ፣ ስለዚ ስጋብ ሕጂ ነዚ ህዝቢ ከሳቕይዎ ጸኒሖም። ድሕሪኡ ኣብቲ ናቶም ናይ ኣቦታቶም ስለ ዝኾነ ንሕና ካብ መዓስ እዩ ህዝቢ ትግራይ፣ ካብ ኦሪት እዩ ህዝቢ ትግራይ ጸላኢና። እዚ ሕጂ ቁንጭል ኣቢልኩም ከይትወስድዎ። ህዝቢ ኣምሓራ፣ ህዝቢ ኣምሓራ ጸላኢ ዝበሃል ህዝቢ ኤርትራ ይብሉ። ከይትጋገዩ። ኣነ ምናልባት እዚ ናይ ኣምሓራ ዘሎ ስርዓት ድግል ከምኡ ይኮንኩን ኣነ። ህዝቢ ኣምሓራ ጤል ዝዘመቶ ኣነ ርእየ ኣይፈልጥን እየ። ካብ ሕሞራን ኦም ሓጀርን ዝቕርብ የለን። ኣምሓራይ ክዘምት ርእየ ኣይፈልጥን እየ። ኣምሓራይ ክሰርቕ ርእየ ኣይፈልጥን እየ። ኔቨር ኤቨር። ኣምሓራይ ቀቲልና፣ ኣምሓራይ ከምዚ ገይርኒ፣ ሓረስታይ ከምዚ ገይርኒ። ኖ። የለን። እንተሎስ ኣብ ግዜ ሃይለ ስላሴ ምገበርዎ። እንተሎስ ኣበይ ነይሩ? ሕጂ ዝኾነ ትግራዋይ ኣነ ኣምሓራይ ገዚኡ ንግልባ። ኣምሓራይ ገዚኡ ንትግራዋይ። እዞም ኩሎም ኣቦታትና ዝብለኩም ኣብ ግዜ ሃይለ ስላሴ ነይሮም ኣብኡ። ተጋሩ ሓረስቶት ርባዕና ነይሮም። ኣበይ ነይሮም ተጋሩ? ሓረስቶት ርባዕና ነይሮም ኣብቲ ግዜ እቲ። እዞም ኩሉ ዝብለኩም ካብ ሸራሮ ሒዝካ ክዲ ስጋዕ ደብሪ ዝበሃል እዚ። ደርጊ ነይሩ። ኣበይ ኣሎ ዳሞ? ትግራዋይ ዳ እንታይ ኮይኑ ደኺሙ? ተገዚኡ። ዋ፣ እቶም ኣብኡ ዘለዉ ኣቦታትና ዳ ዘይተገዝኡ? ኣይተገዝኡን ኣብኡ። ሓራ እዮም ነይሮም። እኳ ዳ ስጋዕ ወያነ ዝመጽእ ሰብ ብረት ነይሮም፣ ናቶም ብረቶም ሒዞም ዝኸዱ ኣቦታትና። ስለዚ ትግራይ ዝበሃል ብመሰረቱ እቲ ትግራይ ከምኡ ክውለድ ከሎ ካንሰር ናይ ህዝቢ ኤሪትራ እዩ ተወሊዱ። ትግራይ ዝበሃል ብመሰረቱ ትግራይ ዝበሃል ዘርኢ ቀንዲ ጸላኢ ህዝቢ ኤሪትራ ኸኣ ትግራዋይ ጥራይ። እዚ ዝኾነ ኤርትራዊ ብቀይሕ ቢሮ ክተስምረሉ ኣለካ። ሽኽ በሎ፣ ጳጳስ በሎ፣ ፕሬዚደንት በሎ፣ ኮነሬል በሎ። እዚ ቀንዲ ህዝቢ ኤሪትራ ጸላኢ ህዝቢ ትግራይ። ካብ ኦሪት ዘፍጥረት እየ ዝብለኩም ዘለኹ። ካብቲ ናቶም ንግስነት ኣትሒዝካ። ህዝቢ ኣምሓራ ከም ዝገብሮም፣ ህዝቢ ጋና፣ ህዝቢ ኣምሓራ ከም ዝገብሮም፣ ስርዓት ኣምሓራ እዩ። ስርዓት ኣምሓራ ከዓ ክሳዱ ቆሪፅና፣ ገሊኦም ኣብ መሬት ኣስፊርናዮም፣ ገሊኦም ሓፍ ኣቢልና ኣብ ዚምባብወ ኣስፊርናዮም። ድሕሪኡ እንታይ ባእሲ ኣለና ምስ ኣምሓራ ንሕና? ኤርትራዊ ኣበይ ይርከብ ኢልካ ኣይፈልጥን እዩ ኣምሓራ። ምኽንያቱ ሃብታም ዝኾነ መሬት ኣለዎ። ዋ፣ ዓቂ፣ መሬት ዓዲ ኣምሓራ ሃብታም፣ መሬት ኦሮሞ ሃብታም። ኣራንሺ ኣብ በረኻ ኢኻ ትኣሪ፣ ኣብ ዓዲ ኣምሓራ፣ ኣብ ዓዲ ኦሮሞ። ኣብ ትግራይ ከ? ትግራይ ደኣ እሞ ትግራዋይ ዝሰፈሮ ደኣ እንታይ ትረክብ? ለምለም ዝገደፍካያ ነቒጻ ትጸንሓካ። ሓደስ ግርም ዝብለና ኣብዚ ዝብለኩም ዘለኹ ምዕራብ ናይ ትግራይ ዝነበረ ተሰጒጉ መጺኡ ዝሓርስ ስልያ ኮይኑ ናብኡ ከይዱ። ኩሉ እቲ ማይ ንሰትየሉ ማይ ነቲ ዓዲ ዝነበረስ ማይ ዝበሃል የለን ኢሉ። ስልያ ናብኡ ከይዱ። ዋላ ሓደ ማይ ኣይትረክብን ኢኻ ኢሉ። ነቒጹ ኢሉ። መን ደቂስዎ ደኣ ክለምዕ። ስለዚ ሕጂ ኸኣ ኣንበጣ መጺኡ። ኣንበጣ ኣይኮነን ናፓል ካብ ሰማይ ክወርዶ እዩ ንትግራዋይ። ግብሩ እዩ፣ ስርሑ እዩ፣ ይግብኦ ኸኣ እዩ ንትግራዋይ። ብዘይ ቀልዓለም እየ ዝብለኩም ዘለኹ። ብዘይ ቀልዓለም ንህዝቢ ትግራይ ዝግብኦ እዩ። ኣብዚ መጺኦም ብወረቐትና ወሲዶም ዳውን ዳውን ኢሳያስ ክብሉ ሓድሩ። ዳውን ዳውን ዲክታተር ክብሉ ሓድሩ። ኣብ ህዝብና ተሰዲዱ መጺኡ። ኣብ ካምፕ ዝነበረ ህዝብና ብወረቐቱ ንኣሜሪካን ንካናዳን ኣትዮም። ተመሊሶም ተገምጢሎም ከ ኣዮኻና ኢና ስርዓት ሻዕብያ ክድምሰስ ኣለዎ። ዳውን ዳውን ዲክታተር፣ ዳውን ዳውን ሻዕብያ። ስቲል ስጋዕ ሕጂ። ስቲል ስጋዕ ሕጂ። ሕጂ ሓደ እንታይ ዝበሃል ነቐውም ኣለና ሕጂ ኸኣ ኢሎም። ምኽንያቱ እቲ ስመር ጠፊኡ እንዲ የለን። ሕጂ ኸኣ ይኣክል ዝበሃል ይመጽእ ኣሎ። ተጋሩ እዮም ኩሎም እዚኦም። 99.9 ትግራዋይ። ኢቭን ኣብ እስራኤል ተጀሚሩ ኣሎ። ደሓን ጽባሕ መደብ ሒዘኩም ክመጽእ እየ። ሕጂ ኸኣ ሓድሽ ውዳቤታት ናይ ተጋሩ መጺኡ ኣሎ። ናይ ተጋሩ እየ ዝብለኩም፣ ናይ ኤርትራውያን ኣይኮነን። ናይ ተጋሩ። ሎሚ ኤርትራዊ ኣነ ክቃወሞ እየ ንመንግስቲ ኤርትራ ዝብል እንድሕር ኣሎ፣ ሓሳዊ ጥራይ። እንታይ ኮንካ ኢኻ ትቃወም? እንታይ ረጊጽካ? እንታይ ጉዲልካ መንግስቲ? ዓለም ብኮቪድ እናተቐዝፈት ለይትን ቀትርን ይሕልወካ፣ እንታይ ከፊእካ? ዓለም በንበጣ እናተበልዐት ለይትን ቀትርን መንግስቲ ኤርትራ ይሕልወካ ኣሎ፣ እንታይ ከፊእካ ኤርትራዊ ትቃወም ሕጂ? Did you imagine ሎሚ ኤርትራውያን ክቃወሙ ኣሎ ኢልኩም ትሓስቡ? ንመንግስቲ ኤርትራ ብምንታይ ክቃወሙ? ነዚ ጲላጦስ ንጹህ ዝኾነ ሃገሩ ለይትን ቀትርን ዝሕሉ ዘሎ፣ ነዚ ሃገሩ ደውሓሰ፣ ነዚ ዶባቱ ደውሓሰ፣ ንህዝቡ ደውሓሰ፣ ከመይ ጌርካ ኢኻ ትቃወሞ? እዚ ናይ ትግራይ ግን ሕጂ እንታይ ይገብሩ? ይኣክል ዶ ገለ መለ ተባሂሉ ኣብ ኣሜሪካ ብተጋሩ ዝቆመ ኣሎ። ሕጂ ከኣ ኣብ እስራኤል ከኣ ኣሎ ሓበሬታ ካብቲ ድመጸኒ፣ ጽባሕ ግን ብኡ ርእስቲ ክነምስዮ፣ ነዚ ኣጋጣሚ ሒዘ ስለ ዝጸናሕኩ ተዘይኮይነ ጽባሕ ብኡ ክነምስዮ። እንታይ እዩ ዝኸ? ናይ ትግራይ እዩ። ትግራዋይ ተኣኪቡ ኣይተኣኪቡ ደምጸሎ ብትግራዋይ ዝወግሕ የለን። ጤል ተኣሲራ ከማን ትግራዋይ ክፈትሕ ኣይክእልን እዩ ብሰዓት እዚ። ምሽ ዶ ነዚ ዘሎ ሽግር ናይ ትግራይ ክፈትሖ? ጤል ተኣሲራ ክፈትሕ ኣይክእልን እዩ ትግራዋይ። ኣድጊ ተኣሲሩ ክፈትሕ ኣይክእልን። እዛ ንሪኣ ዘለና ዘይኮናን። እናጠፍኡ ከሎ ህዝቦም ሓንቲ መዓልቲ ፖምፓ መንፍሒ ናይ ናጣንጦ ደይብሎም፣ ናይ ትኳን ከማን የብሎም። ኣነ ዝከረኒ ቀደም ኣቦይ፣ ቀደም ቀደም ዘመን እዩ። መንፍሒ ጣንጡ ነይሩና ኣብ ገዛ፣ ናይ ትኳን ቀደም። ናይ ትኳን ዘየሎ ከሎስ ፊፍ ኣቢልካ ብኢድ፣ ከምዚ ኣይትረኽበሉን ኢኻ ትግራዋይ ኣብ ገዝኡ። ከማ ከምታ ናይ ኣቦይ ዝነበረት መንፍሒ፣ ኣነ ዝከረኒ ስጋዕ ቁሩብ ግዜ ኣብ ገዛና ነይራ። ብኣ መድሃኒት እትወላ ፊፍ ፊፍ ኣብሎ ነቲ መንደቕ። ብኡ ገይሩ ነቶም ትኳን ቀትሎም። ኣብ ትግራይ ከምኡ ትረክብ ኢኻ፣ እቲ መንግስቲ ዝበሃል ከምኡ ይብሉ። ስለዚ መንግስቲ ኣሎ ድዩ ትግራይ? የለን። ህዝቢ ኣሎ ድዩ ትግራይ? እዎ ትግራይ ደኣ ኣሎ። ንህዝቢ ድመሳሰል ግብሩ ግን ምስ ሰይጣን ስርሑ። ስለዚ ሕጂ ዝኻትኩም፣ ኣንበጣ ወሪድዎም፣ ኣንበጣ ከምዚ ዓይነት ኣሎ ድዩ ኣንበጣ? ንህዝቢ እስራኤል፣ ንህዝቢ ግብፂ እንታይ ገይሮም እግዚኣብሔር? ብዕንቁርዖብን ፅንፅያን እዮም ወዲኦም። ልክዕ ንህዝቢ ትግራይ ካብ ጉቦ እዩ። ድሕሪ ኣንበጣ እውን ካልእ ኣሎ ኾኑ ሓዊ። ሓቂ ኣይትዛረቡ። እንታይ ዝገበረ ህዝቢ? ንምንታይ ኢኻ ትፈርዶ? ንምንታይ ኢኻ ትብዳዕ? ገለ ብዳዕ ኣይኮነን እዚ። ደኒና ኣዴታትና እንዳበኻያ እንታይ ገብራ ነይራ ኣዴታቶም? እልል ይብላ ነይረን። ኣስመራ ደብዲባ ክትመጽእ ከላ ትግራዋይቲ ዕምባባ ክትነጽግ ጸኒሓቶ ንብርጋዴር ጀነራል ሃብቲ ጸኒሓትኩም እንድሕር ትከታተሉ ኮንኩም ኣብ ኢንተርቪው። ዕምባባ ክነጽጋ እየን ጸኒሐን እተን ኣንስቲ። እንታይ እዩ ዝገብራ? ኤርትራዊ ሞይቱ። ትማሊ፣ ትማሊ መለስ ዝሓረሶ፣ ባእስያስ ዝሓረሶ፣ መለስ ጅግና ሓፍሶ እንዳበላ ኣዴታትና ነዚ ኩሉ እኽልና፣ እኽሊ ኣቦታትና ተሰኪሞም ከይዶም። እንታይ ጌርናዮም ዲና? ኣበይ ኣሎ እቲ ሓልዮት ናይ ህዝቢ ኤርትራ? መን እዩ እቲ ጸላኢ ህዝቢ ኤርትራ? ህዝቢ ትግራይ። ስለዚ ወያነ እንታይ እዩ? ወያነ እንታይ እዩ? ወያነ እንታይ ዓቕሙ ኣሎ? ሰለስተ ወራር ኣካይዱ እንታይ ዶ ገይሩ? ሓሓሊፉ ንሕርጊጎ፣ ሓሓሊፉ ነስመራ፣ ሓሓሊፉ ኣብ ቆልዓ ሰበይቲ ኣብ ባረንቱ፣ ሓሓሊፉ ኣብ፣ እንታይ ገይሩ ኣስመራ ባረንቱ ደብዳብ ተኻይዱ። ሆቴል ኣስመራ እታ ስድራ ምልእቲ ጸኒታ፣ እታ ገዛ ፈሪሳ፣ ዝረኸቦ ወታደር ኣሎ? ኣይተረኸበን። ንምንታይ ደብዲቦም? ከምኡ እዩ ስርሖም። ብዘይካ ስብል ደብዲበን ነፈርቲ ናይ ወያነስ ኣየናይ ወታደር ቀቲለን? ስለዚ ኩሉ ግዜ እንድሕር ክንሪኦ ከለና ወያነን ህዝቢ ትግራይን እንታይ ንሓንቲ ሳንቲም፣ ክልተ ገጽ ኣብ ሓንቲ ሳንቲም እዩ። እቲ ህዝቢ ይበሃል፣ እቲ መንግስቲ ሓደ ኣካል እዩ፣ ሓደ ተምሳሌ። ግብሮም ስርሖም ሓደ እዩ። ግብሮም ስርሖም ሓደ እዩ። ሓቅኻ እዩ። ወያነ ካብ ህዝቢ ትግራይ ተወሊዱ። ስለዚ ህዝቢ ትግራይ ዝወለዶ ወያነስ እንታይ ክትጽበ ካብ ወያነ? ወያነ እንታይ ይብል? ስርዓት ወያነ እንታይ ይብል? ትፈልጥዋ ዶ ኣይኮንኩምን? እታ ናይ ወያነ ዝብላ። እንታይ ድያ ትብል ናይ ወያነ ስርዓት? ሕጊ ናይ ወያነ እንታይ ትብል? ነዚ ሕጊ ወያነ ዘይፈልጣ ሰብ ኣሎ ድዩ? ንሕና ክሓልፈልና ደልዩ ድዩ ትግራዋይ? ንሕና ክሓልፈልና ደሊ? እና ጎረባብትና ንሕና ሃብቲምና ጎረባብትና ከይሃፍተሙ ክነብሩ ማለት ዘይሕሰብ እዩ። ጎረባብትና ሃፍቲሞም ከዓ ንሕና እንተዘይሃፍቲምና ብሰላም ክነብሩ እዮም ማለት ዘይሕሰብ እዩ። ስለዚ ወይ ተታሒዝና ንወፅእ ካብታ ዓንኬል ናይ ድኽነት፣ ወይ ተታሒዝና ንጠፍእ ኣብታ ናይ ዓንኬል ናይ ድኽነት። እዚ እዩ ተረኣእያና። ንሕና ክነፍትም እንተኾይንና ጎረባብትና ከፍትሙ ኣለዎም። ንሕና ሃብቲምና ጎረባብትና ከይሃፍተሙ ክነብሩ ማለት ዘይሕሰብ እዩ። ጎረባብትና ሃፍቲሞም ከዓ ንሕና እንተዘይሃፍቲምና ብሰላም ክነብሩ እዮም ማለት ዘይሕሰብ እዩ። ስለዚ ወይ ተታሒዝና ንወፅእ ካብታ ዓንኬል ናይ ድኽነት፣ ወይ ተታሒዝና ንጠፍእ ኣብታ ናይ ዓንኬል ናይ ድኽነት። እዚ እዩ ተረኣእያና። እዚ ኣረኣእያ ናይ መን እዩ? ናይ ነፍሲ ወከፍ ትግራዋይ እዩ። እዚ እዩ ብኦም ባህሪ መራሒ ዝበሃል ናይ ትግራይ። ባህሪ መራሒ ከም መለስ ዜናዊ የለን፣ ስሩ ከም መለስ የለን። መለስ እኮ ከምዚ እዩ፣ ንህዝቢ ኤርትራ ናጽነት እዩ ዝፈትን ዶ? ንህዝቢ ኤርትራ፣ ንህዝቢ ትግራይ ናጽነት ኣይሃቦን መለስ። መለስ ሓንቲ መዓልቲ ጥይት ተኩሱ ይፈልጥን። መለስ ንህዝቢ ትግራይ ሰሪቕዎ፣ ንህዝቢ ትግራይ ሕሶት ስርቂ ኣላሚድዎ። እወ፣ ሰራቂ ነይሩ፣ ኣላሚድዎ። ምሽኩ ስራሕ ንህዝቢ ኤርትራ ክትዘምቶ ተኾንካ ሰረቕ፣ ሕጂ ክሓልፈልካ ኢሉ። እዚኦም እዮም እቶም ናይ ትግራይ ዝበሃሉ። እዚ እቲ መራሒ ናቶም ዝበሃል። ህዝቢ ትግራይ ከምዚ እዮም። ንሕናስ ጎረባብትና እናሓለፈሎም ኣእዳውና ኣጣሚርና ኣይንርእን ኢና እዩ። እዚ እቲ ኲናት ተጀሚሩ። ሕስድና እዩ። እዚ ኣቦኦም፣ እዚ ኣባሓጎኦም፣ እዚ ኣዲኦም፣ እዚ ሓትኖኦም፣ ኩሉ እዚ ናይ ህዝቢ ትግራይ። እንታይ ዘራኽብ ኣለዎ ንሃገራት? ኢትዮጵያ እንዳሃብተመስ ንሕና ንምንታይ? እንድሕር ሃብቲምና ኮይድና ደይ ንሰርሕ? ስለምንታይ ህዝብና ኩሉ ንስዑዲ ከይድ ዘሎ? ስለምንታይ ኢና ንኤውሮጳ መፂና? ሃብቲመን ዘይኮንና ኢና ክንሰርሕ መፂና። ሃብቲምና ዘይኮንና ክንሰርሕ መፂና። ምክንያቱ ህዝቢ ኢትዮጵያ እንድሕር ስራሕ ኣለዎ ኢትዮጵያ ዝሰርሕ። ቅድሚ 98 ዝኩሉ ህዝቢ ትግራይ ኣብ ኤርትራ ዘይኮነ ነይሩ። እዞም ኩሎም ባሪስታ ናይ ትግራይ ኣበይ ደን ነይሮም? ኣብ ኤርትራ እንድዮም ነይሮም። ስለዚ ኤርትራ እንድሕር ማዕቢላ ንእሽተይ ስዑዲ እኮ ኢሎም ዝፅውዕዋ ነይሮም። ንምንታይ? ምክንያቱ ሰሪሖም ይበልዑላ ነይሮም፣ ስድሮኦም ኣልዩ ነይሮም። ኣብ ስርዓት ናይ ትግራይ ግን ከምዚ ኣይሰርሕን። ኣብ ናይ ህዝቢ ትግራይ ግን ከምዚ ኣይሰርሕን። ነዛ ብልፅግቲ ኤርትራ ንሕና እንዳማዕበለት ትሚልና ንሪኣ ነሎም ኣብ ልዕሊያ ኩናት ኣዊጆም። ህዝቢ ትግራይ ብጨብጨባ ኣይተቐቢልዎ። ህዝቢ ትግራይ ደድሕሪኦም እንዳኸደ ህዝቢ ኤርትራ ዘሚትዎ። ህዝቢ ኤርትራ ካብ ዓዱ ካብ ገዝኡ ክስጎ ከሎ ስለያ እንዳበልካ ህዝቢ ትግራይ በብሓደ ሰጊግዎ። ስለዚ ንሕና ከም ህዝብስ እንታይ ክንገብር ኣለና? ኣብ መንጎ ህዝቢ ትግራይን ህዝቢ ኤርትራን ሓደ ዓቢ ፈንጂ ክትከል ኣለዎ። እዚ እንታይ እዩ? ፅልኢ። ፊስቶ ደም ኣለና ኣወድ ንእውድ ነፍሲ ወከፍ ትግራዋይ ንሕና ፊስቶ ደም ንእውዶም። ቢልዮናት ዶላራት ገንዘብ ንእውዶም። ቢልዮናት ሚልዮናት ኣሓ ብጋይት ከዓ ንእውዶም ንሕና ንተጋሩ። ፊስቶ ደም ነፍሲ ወከፍ ትግራዋይ ክንእውዶ ይግባአና። ንሕና ትግራዋይ ዝበሃል ብድሕሪ ሕጂ ምስ ትግራዋይ ስራሕ ኮንካ ምስ ትግራዋይ ተማሻሪኽካ ምዕባለ ክመፅእ ምስ ትግራዋይ ንትግራዋይ ኣድኪኻ ጥራሕኻ ከም ትገዝኦ ዋላ ሓንቲ ካልእ የለን። ንትግራዋይ ፋሕፋሕፋሕፋሕ ክተብሎ ኣለካ። እዚ እቲ ዕላማና። ከምኡ ከይገበርካ ኢኻ ትግራዋይ ንዓና ጥራሕ ደይኮነ ከምዛ ዝረኣኹሞ ንጎረባብቲ ንሱዳን ሰላም ኣይሂብኒን፣ ንጅቡቲ ሰላም ኣይሂብኒን፣ ንየመን ሰላም ኣይሂብኒን፣ ንኻልእ ንሶማል ሰላም ኣይሂብኒን። ኣብ ሶማል ኮይዱ እኮ ወታደራት ኣጥፊዎ። ስለዚ ሶማል እናማዕበለት ትብል የለን። ሰይጣን እዩ ከምኡ ድብል። ትግራዋይ ሰይጣን እዩ ቃል ብቃል። ምስ ቃል ምስ ሰይጣን ደማሳስሎ እዚ እዩ። ናይ ነፍሲ ወከፍ ትግራዋይ ትምኒት እዚ። ምክንያቱ ተጋሩ እዚ ይስርሖም። ካልእ ዘለዎም ኣሎ የለን። ካበይ ክትረኽበሎም ተጋሩ? ካበይ ምፅኢኻ ክትረኽበሎም? ናይ ትግራይ ነፍሲ ወከፍ ሓሳብ እንድሕር ኮይኑ እዚ። ስለዚ ኣነ ንትግራይ ጸሊኦ እዮ። ትግራዋይ ደኣ እንታይ ገይሩ? ካልእ ኣረኣያ ደይንገብር። ዋ፣ ህዝቢ ትግራይ መን ጸላእ ኣሎ? ህዝቢ ትግራይ መን ጸላእ ኣሎ ብጀካ ትግራዋይ? መን ጸላእ ኣሎ? ሰብኡ እውን ሓንቲ ዓባይ ሰበይቲ ገለ ባህል ደቂ እውን ደቀን ኩሎም ተሰዊኦም። ሓደ ኣጋጣሚ መከላከያ ነይሩ ብጡረታ ዝበልዓሉ ዶክመንት ጠፊእወን። ኣይ ጡረታ ዶክመንት ጠፊእኒ እሞ እቲ ዶክመንት ዶ ካብ ማስተር ዶክመንት ተውፅእ ኢለን ጠይቐን። ኣብኡ ዝሰርሕ ወዲ 1000 ቅርሺ ተሂብክናኒ ክመልሰልክን እየ። እዚ ትግራይ እዩ። እንታይ ኹን ኣብ ዓዲ ኦሮሞ ዘሎ ናውታት እዚ ክቕየር ክእል ኣሎ፣ እዚ ክጠፍእ ክእል ኣሎ፣ እዚ ክንቃለሶ ንኽእል ኣለና። ሕዚ እውን እቲ ሓረስታይ እታ ናይ ቀደም ክዳን ተኸዲኑ ንሳ እውን ኣሪጋ ዳርጋ ኩለን ነገር ገለ ኣብ ስቃይ እዩ። ስለዚ ሓሊፍልና እናበልና፣ ሓሊፉሉ እናበልና 270,000 ሄክታር ኣልሚዕና ኢና ብመስሉ እናተባሃለ ዓለም ይሽልመና። ኣብ ኣጋጣሚ ግን ዘድሕነና ነገር CSA ዝበሃል ኣሎ። CSA ናይ ትግራይ መንግስቲ ሪፖርት ይቕበል። እዚኦም እዮም እቶም ትግራይ ንህዝቦም እንታይ ገይሮም ኣሽካዕላል። ኣልሚዕና እንዳበልና ከየልማዕና፣ ኣልሚዕና እንዳበልና ከየልማዕና፣ ኣልሚዕና እንዳበልና ንህዝቦም ይቕሽሽዎ፣ ኣታልልዎ። እዚ እቲ ሓሶት ናቶም ንዖም እዩ ዝምልከት፣ ንሕና ዘገድሰና ኣይኮነን። ግን ነፍሲ ወከፍ ትግራዋይ እንድሕር ርኢኻዮ ኣብዚ እንታይ እዩ ዕላምኡ ትግራዋይ? እንታይ እዩ ስርሑ ትግራዋይ? ብዘይካ ብሓሶት ምድንጋር ንህዝቡ፣ ብዘይካ ብሓሶት ንህዝቡ ምትላል፣ ኣብ ልዕሊ ህዝቡ ስጋብ ሕጂ ብጀካ ስርዓት ትግራይ ዶ ንትግራይ ፅላእ ኣለዎ? ብሓሶት ንህዝቦም ስጋዕ ሕጂ ኣብ ኣዲስ ኣበባ ከይዶም ስጋዕ ሕጂ ክዝምሩ ፀኒሖም። ብሓሶት ከዓ ስጋዕ ሕጂ ኣዮኸና ኢና፣ ኣዮኸና ኢና፣ ኣዮኸና ኢና፣ ኣዮኸና ኢና፣ ኣዮኸና ኢና። እዚአን ከዓ እንታይ እዮም ዝገብሩ? ኩሉ ግዜ እንተሪኹም ምክር ቤቱ የቀረበው የትግራይ እናቶች ነጭ፣ በጣም ይሳቁ። የትግራይ እናቶች አቶ ኢሳያስ አፈወርቂ ሊመጡ ነጭ ለብሰው ያምርባቸዋል፣ ነጭ ለብሰው ይቀበሏቸዋል። የትግራይ እናቶች ነጭ ልብስ ለብሰን ብቻ አይደለም የምንቀበለው፣ ጥይት መተኮስ የምናውቅበታል። እዚኣ ኣስምዕዋ እንታይ ትብል ኣላ? ህዝቢ ትግራይ ሲ ነጭ ጌርና ንቀበሎ ብሉ ንእስያስ። ከምኡ ጌርና ኣይኮንና ንቀበሎ። እንታይ ዳ? ብጥይት ጻዕዳ ጌርና ኢና ንቀበሎ ንእስያስ። እዚኣ እታ ትግራዋይ ትግደያ። እዚ እቲ ህዝቢ ናትና ክትፈልጥዎ፣ እቲ ህዝቢ ናይ ትግራይ እንታይ ይመስል ኣብ ልዕሌና ዘሎ፣ እንታይ ይመስል ኣረኣያ ዘሎ፣ ነፍሲ ወከፍ ትግራዋይ እንታይ ይመስል ምሳና። ንሕና ኩሉ ግዜ ህዝቢ ከምዚ እዩ፣ ህዝቢ ከምዚ እዩ፣ ህዝቢ ከምዚ እዩ። ኩሉ እንተሪኢኹሞ ንሕና ብጀካ ህዝቢ ትግራይ ካልእ ጸላኢ የብልና፣ ብዘይካ ህዝቢ ትግራይ ካልእ ቀታሊ የብልና፣ ብዘይካ ህዝቢ ትግራይ ኣብ ልዕሌና ዘሎ ረኣያ ስጋዕ ሕጂ እሳ እታ ሕማም ናቶም። ሕማሞም እሳ እያ። ምኽንያቱ ነፍሲ ወከፍ ትግራዋይ እንታይ ሕልሙ እንድሕር ርኢና፣ ሕልሚ ትግራዋይ እዩ። መምህር ሙሉ ወርቅ፣ ካብ ኤርትራሲ፣ ጉጅለ ናይ ሙዚቃ መጺኦም ኣለዉ፣ ጉጅለ። እዚኣ ካልእ እያ፣ ጽንሑ ከስምዓኩም እንድየ ደልየ። እቲ ህዝቢ ትግራይ። ስርዓት ከፍርሱ ደልዮ እዮም። ዋ፣ እቶም ስርዓት ከፍርሱ ዝብሉ ዘለዉ ናይ በዓልቶም መንግስቲ ይቃወሞም። ትግራዋይ ድዩ ጠበቃ ናይ ኢትዮጵያ? ንሕና ጠበቃ ናይ ኢትዮጵያ ክንኮን ኣይንኽእል። ብሓደ ወገን ውሑዳት ኢኹም፣ ዋጋ የብልኩምን፣ ክንረግጸኩም ይብሉና። ብሓደ ወገን ድማ ባዕልትና ጠበቃታት ናይ ኢትዮጵያ ኢና ንብል። እንታይ ኣምጽኦ? ንሕና ጠበቃታት ናይ ህዝቢ ትግራይ ኢና። ኣብ ውሽጢ ኢትዮጵያ ድማ ጢንጦና ክኽበር ንደሊ። እዚኦም እዮም እቶም ትግራይ ዝበሃሉ። ኢትዮጵያውያን ኣይኮናን እዮም ዝብሉ። ኢትዮጵያውያን ኣይኮናን ተጋሩ። እዚ ርእሲ ናይ ትግራይ እዩ። ናይ ነብሲ ወከፍ ትግራዋይ ማለት እዩ። ናይ ነብሲ ወከፍ ትግራዋይ እዩ እዚ ሕጂ። እንድሕር ምናልባት ኣብዚ እንድሕር ክትሰምዑ ኮንኩም። ንሳቶም እንታይ ሓገዝ ኣቕሪቦም እዮም ንዝብል፣ ወያነ ንኤርትራ ዘቕረቦ ሓገዝ የለን። ምናልባት ዝዛረቡ ኮኑ ሻድሻይ ወራር ተሳቲፍና ኢና፣ ንኤርትራውያን ሓጊዝና ኢና፣ ንሕና እንተዘይንህሉ ኔርና ናጽነት ኤርትራ ኣይተረጋገጸን ነይሩ ዝብል ኣዘራርባታት ብዝተፈላለየ እዋናት የምጽእዎ እዮም። እዚ ግን ሓቅነት ዘለዎ ኣይኮነን። ትግራይ ወያነ ብፍላይ ኣብ ኤርትራ ምምጽኦም ንኽመሃሩ፣ ሰብ ክኾኑ፣ ሓደ ጥሙር ዝኾነ ሓይሊ ክፈጥሩ፣ ሓደ ነፍሱ ዝኸኣለ፣ እትጃህ ዘለዎ ምእንታን ክሕዙ፣ ተመክሮ ብዓቢኡ ተመክሮ ክቐስሙ፣ ኣብቲ ወታደራዊ ስርሒት ንጸላኢ ከመይ ጌርካ ትገጥሞ፣ ንጸላኢ ከመይ ጌርካ ከተድምዖ ንኽፈልጡ ብጽቡቕ ምእንታን ክኸዱ፣ ክሳራታቶም ከውሕዱ፣ ዝወሓደ ክሳራ ሂቦም ናብ ዝለዓለ ፖለቲካዊ ዓወታት ንምብጻሕ ተመክሮ ንምውሳድ ተባሂሉ ናብ ኤርትራ ዝመጹ ነይሮም። እንተዘይኮይኑ፣ ንዓና ክሕግዙ፣ ንኤርትራውያን ክሕግዙ፣ ንህዝባዊ ግንባር ክሕግዙ ተባሂሉ ዝመጸ ወያናይ የለን። እዚ ኣልኣሚን ዝብሎ እዩ፣ ጅራይዎ። እዚኦም ወያነ ከይድና ዶ፣ ሓጊዝና ዶ፣ ኣውሪድናኩም ዶ፣ ከምዚ ጌርናልኩም ዶ፣ እዚ ከምዚ ዶ፣ እዚ ከምዚ ዶ። እዚ ሕንቅል ሕንቅሊተይ ናይ ወያነ። ወያነ ስረ ክትዓጥቕ፣ ወተሃደራዊ ናታ ክተመሓይሽ፣ ናታ ስልቲ ክትመሃር። ኣዮኻ ናይ ካጥነን ኣብ ሓደ ኲናት 3000 4000 ከፊሎም ከዱ። 60000 ከፊልና 17 ዓመት ይብሉ። ኣየኖት እዮም? እንታይ ድኾን እዮም? መን እዮም እዚኦም? እዚኦም ኩሎም ወያነ ናበይ እዮም? እንታይ እዮም ተጋሩ? ተጋሩ ከ እንታይ ይብሉ? ስምዕዎ ኣብዚ ሕጂ ኸ። ዕድመኻ፣ ካበይ ከም ዝመጻእኻን ስለምንታይ ካብ ሃገርካ ከም ዝወጻእካን ዶ ክትገልጸለይ? ዕድመይ 20፣ ዝመጻእኩሉ ዞባ ጋሽ ባርካ፣ ንኡስ ዞባ ተሰነይ እምኒ ሓጀር። ዝመጻእኩሉ ምኽንያት እንደገና መንግስቲ ኤርትራ ኣብዚ ሕጂ እዋን መንእሰያት ብጣዕሚ እዩ ኣብ ዝኸፍአ ደረጃ እዩ በጺሑ። ናብ ውትድርና ኣብ ዘይተደልየ ነገራት ስለ ዘእትወና ዘሎ፣ ኣብ ዘይተደልየ ጸገማት ንመንእሰይ ጨቂኑ ስለ ዘሎ ኢና መጺና ኣብዚ። ንሕና ኮለፍ ንዕቁብ ኢና መጺና። ካብቲ ዘለና ሽግር፣ ካብቲ ዘሎ ጸገማት፣ ካብቲ ዘሎ ናይ መንግስቲ ናይ ፖለቲካ ሽግር ጸገማት ዘሎ ከምኡ ኢልና መጺና ንዕቁብ ማለት። መጀመርታ ብሱዳን ገይረ መጽየ። ብሱዳን ገይረ ክመጽእ ከለኹ መጀመርታ ደው ምስ ስግረ ደው ተባሂለ ኣብ ባረንቱ ስግረ ደው ብመንግስቲ ኤርትራ ተታሒዘ ክልተ ወርሒ ተኣሲረ። ካብኡ ካብቲ እስር ቤት ዝነበርክዎ ሃዲመ ወጽየ። ምስ ሃደምኩ ካብኡ መሊሰ ፈቲነ። ፈቲነ ሱዳን ኣትየ። ካብ ሱዳን ምስ ከማይ ዝመሰሉ ኣለዉ መሓዙተይ ብሓደ ናብ ሊብያ ተበጊስና። ካብ ሊብያ ብባሕሪ ናብዚ። ኣብ ኤርትራ ከም ትብሎ ኩሉ ነገር ለይቲ ለይቲ መጺኡ ክሻ ኣሎ ወሰደኒ ኢኻ ትብል። ትምህርቲ እንድሕር ክትመሃር ኣይትኽእልን። ተማሂርካ ኮላይ 11 ክፍሊ ሳዋ ትኣቱ። ሳዋ ኣሎ ድማ ብጣዕሚ ግፍዕታትን ብጣዕሚ ክንደይ ነገራት ዘሎ። ኣብ መዓልቲ ሓደ መሸላ እንጀራ፣ እዚ መሸላ ዳቦ ኢኻ ትበልዕ። ክንደይ ግፍዕታት ዘሎ፣ ክንደይ ስቓያት ዘሎ። እንደገና ክስደድ ከለኻ እቲ በቃ እቲ ኩነታት ናይቲ፣ እቲ ኮንዲሽን ናይቲ መንግስትን እቲ ዘሎ ናይቲ ዓዲ እዩ ክስደድ ዝገብረካ እቲ ዋና ነገር ማለት እዩ። ካብኡ ሰዲድካ ትረኽቦ ነገራት እንደገና ብጣዕሚ ኣሰቃቕን ካብ ዓድኻ ወፂኻ ብጣዕሚ ኣሰቃቕን ግፍዒ ነገራት ትርኢ፣ ትሓልፎ፣ ትረግፆ። ስለዚ ብጣዕሚ ኣነ እንድዒ እዚ ከመይ ጌርካ ከም ዝስደድ ከመይ ገይሩ ሓደ ሰብ ከም ዝውስን፣ እንታይ ከም ዝገብር፣ ከመይ ጌርካ ከም ዝሕለፍ ካብ መጀመርታ ጀሚርካ ዶ ክትነግረኒ? ዝሓለፍኩዎን ዝበልኩዎንስ ኣነ ብቃላት ክገልጾ ኣይክእልን። ብጣዕሚ ካብቶም ሞት ተሪፍና ክንደይ ኢና ገይር ኢና። መጀመርታ ክንመጽእ ከለና ካብ ሱዳን፣ ኣብኡ ሰምሳየርት ኣለዉ ደለልቲ። እቶም ደለልቲ ኣብኡ ንስልኪ ቴሌፎን ናምበር ንዎም። ካብኡ ናብ ዝኾነ ካምፕ ይወስና ናብ ኣለዉ። እንተወሰዱና ኣብኡ ንዓርፍ። እዎ፣ ካብኡ መኻይን ኣለዋ። ካብ ሱዳን ናብታ ናይ ዶብ ናይ ሱዳን ናይ መወዳእታ ክስካዕ የብፅሑኻ። ኣብፂሖም ካብታ ናይ ደቡብ ሱዳን ኮሎ ይቕበሉኻ። እቶም ናይ ሊብያውያን መኪና መፂኦም ፅዒኖም ይወስዱኻ። ካብኡ ናብ እዝላይባ ዝበሃል ከተማ ትኣቱ። ገንዘብ ካብ እዝላይባ ምስ ኣተኻ፣ እዝላይባ ኣቲኻ ናይቲ ናይ ሳህራ ዝመፃኻዮ ናይ 4 መዓልቲ እንድሕር ኮይኑ ብፍጥነት ማለት እዩ። 4 መዓልቲ እንድሕር ኮይኑ ሚኒማይዝ ሓና ሰሙንና ኣቲና። ሞት ኣሎ፣ ፅምኢ ኣሎ፣ ክንደይ ነገራት ዘሎ። እሱ ሕደጎ፣ ከም ሕሱ ሕደጎ። ሞት ኣሎ፣ ናይ መጨረሻ ሞት። ክንደይ ስቃይ ዘሎ፣ ክንደይ ምድፋር ደቂ ኣንስትዮ፣ ክንደይ ግፍዕታት ነገር ዘሎ። እሱ ከም ዘሎ ጌርካ ቆፂርካ ገንዘብ ክኸሉ ትሕውል ከለኻ ኣብ እዝላብያ ኣነ ከምኡ ርእየ ኣይፈልጥን። ክንደይ ግፍዕታት፣ ክንደይ ነገር ዘሎ። ንሓደ ሰብ 1600 ዶላር ዝሕውል ነብሲ ወከፍ፣ ንቤተሰብካ እቱ ኣቲኻ ሓውል ኢኻ ትብል። 1600 ካብ ሱዳን ንሊብያ፣ እዝላብያ። ካብ ኤርትራ ናብ ሱዳን ክትሕውል ከለኻ ድማ 1600 ዶላር። ካብ ኢትዮጵያ ከምኡ። ካብ እቲ ቦርደር ናብ ኢኻ ትሕውል? ካብ ሱዳን? እወ፣ 1500። 1500፣ 3000 ዶላር ኩሉ። እቲ ኩሉ ክዛረቦ ንኣበይ ናይ ሊብያ፣ ኣብ ሊብያ ዘሎ። ኣብ መንገዲ ሰሃራ ምጭዋይ፣ ተደልዮም ጨውዮም ይወስዱኻ። ጨውዮም ወሲዶም ካልኣይ መሲኦም ኣሕዊሎም፣ ካልኣይ መሲኦም ይሸጡኻ። ሸይጦም ናብቲ እቲ ገንዘብ ካበይ ይመጽእ? እቲ ገንዘብ ዝመጽእ ምንጩ ካብ ቤተሰብካ እዩ። ፋሚሊኻ፣ ቤተሰብካ ቀተልናዮ፣ ሓረድናዮ፣ ልቢ ኣውፅናዮ፣ ቀተልናዮ ክስኽሉ ከለዉ ብስልኪ፣ ካብኡ እሶም ድማ ብቴሌፎን ማለት እዩ። ከይፈተዉ ይሓውሉ። ቤተሰብ መቸ ወርቂ ሸይጡ፣ ገለ ሸይጡ። ንዓኻ ከምኡ ዶ ኣጓኒፉካ? ኣነ ይኾን ግን ኣነ ኣብዚ በረኻ ካብ 99% ዘይሓልፍ ትብሎ ትኽእል። በዚ ነገራት እዚ ዘይተሳቀየ ዘይበለ የለን። ኣብዚ ኩሉ መንእሰይ ዘሎ ኩሉ ተሳቀዩ እዩ ብከምዚ። ዳዓሽ ዝበሃሉ ኣለዉ፣ ቻድ ዝበሃሉ፣ መስሪ፣ ግብፂ። እተን ዝሓለፍካየን ከተማታት ዶ ክትጠቕሰለይ? ካብ ኤርትራ ጀሚርካ ማለት እየ። ኣብ ኤርትራ መዓስከር ኣሎ። ካብኡ ሓሊፍካ ንሱዳን እታ ክትኣቱ ቦርደር ናይ ኣስመራ እቲ ካብ እምኒ ቀረባ እዩ። እምኒ ሓጀር ካብኡ ካርቱም ትኣቱ። ካርቱም ኣቲኻ ናብ እንዱርማን ዝበሃል፣ ካርቱም ወፂኻ እንዱርማን ዝበሃል። ሕጂ እዚ እንታይ ክብለኩም ደልየ መስለኩም? እዚ ምናልባት ናይ 2015 እዩ፣ ትግራዋይ እዩ። ከም ዶኩሜንት ስለ ዝሓዝክዎ እየ። ሕጂ እዚኦም እዮም እቶም ተጋሩ ብዛዕባ ኤሪትራ ዘጸልሙ ዘለዉ። ኣካል ህዝቢ እዮም እዚኦም፣ ህዝቢ እዮም። ገና ኣብ ላምፐዱዛ ከሎ እዩ ዝሓሰቱ ዝድሕሱ ዘሎ ሰብ እዚ። ሕጂ ናብ መሓጀር እዩ ዝብል፣ ንኡስ ዞባ መሓጀር፣ ንኡስ ዞባ ጋሽ ባርካ ዶ፣ ንኡስ ዞባ ተሰነይ ዶ፣ ሓደ ካብ ኣስመራ ንኦምሓጀር ቀረባ እዩ። ብኡ ገይረ ንሱዳናት። ካብ ኣስመራስ ንኦምሓጀር ከይዱ። ካብ ኦምሓጀር ንኣስመራ ከይዱ። ካብ ኣስመራ ንሱዳን ግን ቀረባ እዩ ዝብል ዘሎ። ዳቦ፣ ናይ እንታይ ምን ዳቦ እዩ? ስልኪ፣ ነንታይ ስልኪ እዚ? እንጀራ መሸላ ዶ ዳቦ መሸላ? እንታይ እዚ ዳቦ? ናይ ምንታይ ትብል? ሕጂ እዚ እዚኦምን ወዱ ከምዚኦምን እዮም እቶም ተጋሩ ኣብዚ መፂኦም ዳውን ዳውን ድብሉ ድውዕሉ። ይኣክል፣ ይኣክል ክብሉ ድውዕሉ። እዚኦም እዮም እቶም ንጥፍኣትናን ንምብትታንናን ካብ ገዝኦም ተበጊሶም ብኣረሜንነትን ብሓሶትን ዝኸዱ። እዚ እቲ ህዝቢ ትግራይ ዝበሃል። ህዝቢ ኤርትራስ ኣብ ኣዲስ ኣበባ ኮይዱ ወይ ኣብ ካናዳ ኮይኑ ዳውን ዳውን ህዝቢ ወያነ ኢሉ ይፈልጥ ኣብዛ ሰዓት እዚኣ? እንታይ ይምልከተና ሕም? ወያነ ኣሃሉ ኣይሃሉ ይጥፋእ ኣይጥፋእ ንዓና ኣይምልከተናን። ትግራዋይ ግን ከምኡ ኣይኮነን። ከምዛ መለስ ዝበላ ትም ኢልና ጣሚርና ኣይንርኢና። ምኽንያቱ ኤሪትራ ከይሓልፈሎም፣ ኤርትራውያን ከይጥዕሞም፣ ኤርትራውያን ከይምዕብሉ፣ ኤርትራውያን ሲንጋፖር ከይትኸውን። እዚ እቲ ናይ ትግራይ ዘርኢ። መራሒኦም ከምኡ፣ ዝህዝቦም ከኣ ዝድራኹም። እዚ ሕጂ ብሓንጎሉ ተዛሪቡ ተዛሪቡ እምበር ንኦም ሓጀር ሓንቲ ዕንጨቲ ወይ ሓንቲ ከውሒ እንተዝነግረና ኣነ ምፈለጥኮ፣ ግን የለን እሱ። ኣብ ወዶም ሓጀር ሪእዋ ከማን ኣይፈልጥን። ምናልባት ኣብ ሳልሳይ ወራር ክሰርቕ ከይዱ ኸውን ወዲ ሕመራ ተኮይኑ። የለን ግን ኣይፈልጦን እዩ ትዘራርባ። ማሕጀር ኣበይ ዘሎ፣ ሕመራ ኣበይ ዘሎ፣ ባረንቱ ኣበይ ዘሎ፣ ኣስመራ ኣበይ ዘሎ፣ እንታይ ክገብር እዩ ንሱዳን? ካብ ኦም ሓጀር ንሱዳን ክንደይ ኪሎ ሜትር እያ? ሓንቲ ኬላ ማለት እዩ። ዶብ እዩ። እሱ ግን ኣስመራ እዩ ከይዱ። ካብ ኣስመራ እዩ ንሱዳን ቀረባ ይብሉ ዘሎ። ስለዚ እዚኦም እዮም እቶም ተጋሩ ዝበሃሉ ክንፈልጦ ዘለና። እዚ ሓደ ኣብነት እየ ዝበኩም ዘለኹ። ኣብዚ መፂኦም ከ ዘይተኣደነ ሓሶት፣ ቀቲልኒ፣ ኢሳያስ ዓሚፅኒ፣ ጀነራል ስብሓት ዓሚፅኒ፣ ፊሊጶስ ዓሚፅኒ፣ ኣጎምቢሑ ከምዚ ገይርኒ፣ እቲ ሓደ ከምዚ ገይሩ፣ እዚ ናይ ተጋሩ እዩ ኬዝ። እቲ ዝፀበቐ ወረቐት ብፍላይ ስፔሻል ኣብዚ ኣነ ዘለኹ ትግራዋይ እዩ ዝወስድ። ዘየለ ኣብዛ ዓለም፣ ዘየለ ኣብ ኤሪትራ ግፍዒ፣ ነዚ ኩሉ እዚ ንመንግስቲ ኤርትራ ሰክሞ። መጺኻ ቀዳማይ ኣንጻር ኤርትራ ገጥም ኣብዚ። ስለዚ እዚኦም ጸላእትና እዮም። ንሕና ክንህሉ ዝደሊ ትግራዋይ ኣሎ? የለን። ትግራዋይ ምስ ሰይጣን ዘመሳስሎ እንታይ ኣሎ? ሕስድና፣ እዛ መለስ ዝበላ፣ ከምዛ ዝቆልዓ ክብላ ዝጸንሐ ሓሶት። እዚኦም እዮም እቶም ናይ ትግራይ ዝበሃል። ስለዚ ሕጂ ትግራዋይ ኣንበጣ በሊዕዎ፣ ትግራዋይ ከም ዝገበሮ፣ ትግራዋይ እንታይ ካይ ንዓኻ ቅድም ቀታል ኢኻ፣ ሓራዲ ኢኻ። ንሓራዲ ኢኻ ንዓኻ ንክድ ገዳም ኪድ። ኣብ ሃገራዊ ድሕነትካን ኣብ ህይወትካን ዝመጻካ እንድሕር ሸለል ክትብሎ ኮንካ ገዳም ኪድ። ወላ ገዳም ከይድካ እውን ኪድ። እንድሕር መጽሓፍ ቅዱስ ትፈልጥ ተኾንካ ካብኣ ንኪድ ፍለጥ ብዛዕባ ሃገር። ዳዊት እንታይ ይገብር ነይሩ? ናይ 200 300 ብልዕቲ ናይ ግብፃውያን፣ ናይ ደቂ ፍልስጤም ቆሪፁ ዘምፅእ ነይሩ። ዳዊት ንዓዱ እዩ ዝከላኸል ነይሩ። ብሓይሊ እግዚኣብሔር ይለኣኽ ዳእምበር ንዓዱ ይከላኸል ነይሩ። ስለዚ እቲ ምስ ኣምላኽ ብኣካል ዝራኸብ ዝነበረ እዩ። ስለዚ ንዓዱ ኣይከላኸል ዝብል ዋላ ኣብ መፅሓፍ ቅዱስ እውን ኣይትረኽቡን እዮም። ገሊኹም ኣለኹም ከም ጴንጠቆስጠ ትመስሉ፣ ገሊኹም ከም ጀሆቫ ትመስሉ፣ ሃገር ዘይትምልከተኩም ትመስሉ፣ ገለመለ ከምዚ ዶ ደይሰብኽ መንግስቲ ዶ ገለ ዶ ብዙሕ ነገር እዮም ትዛረቡ። ሃገር ዋላ ኣብ መፅሓፍ ቅዱስ ንሃገር ክትከላኸል ኣለካ። እስላማይ ኩን ክርስትያን ብዘይ ሃገር ክብረት ስለ ዘየለ። ሃገር ዘይብሉ ሕብረተሰብ፣ እስራኤላውያን ናይ እግዚኣብሔር ሰብ እያ የሩሳሌም ኢሎም ትም ኢሎም ዝሓድሩ ብራዳር እዮም ዝሕልዋ ዓዶም እዩ። ልዕሊ እስራኤል ናይ እግዚኣብሔር ቦታ ግን የለን። ዓዶም ግን ብራዳር ሕልዋ ለይትን ቀትርን። ስለዚ ኣብ እግዚኣብሔር ዋላ ወታደራት ናትካ ኣለውኻ፣ ነታ ሃገር ንዕኡ እዩ ዘዳልወላ። ስለዚ ንሕና ምናልባሽ ሃገር ክንብል ከለና ሃገር ብሃለሉያ ትሕለው የላን። ሃገር ክንብል ከለና ብይኹነለይ ብጉርብትና ናይ ትግራይ ዶ ወሊደ ተዋሊደ፣ ተወሊድካ ኣዴኻ ትረገመትካ። ኣነ ርጉም ዝብሎ ሰብ እንድሕር ኣሎ፣ ካብ ደም ናይ ትግራይ ዘሎ ሰብ ርጉም እዩ፣ ቁርሱስ። እግዚኣብሔር ኣምላኽ ኣይዓደሎ። ደም ትግራይ ዘሎ ቁርሱስ ሰብ፣ ጓል ይኹን ወዲ። ስለዚ ነዴኻ ርገም ነቦኻ ርገም ኢኻ ትብሎ። እንታይ ግበር ብሉና ንዓና? ስለዚ ብሓፂሩ ግን እንታይ ክብል ደልየ፣ ንሕና እዚኦም ህዝቢ ትግራይን መንግስቲ ትግራይን ክልተ ገጽ ኣብ ሓንቲ ሳንቲም እዮም። ንዓና ብፍላይ ንኤርትራውያን ሓረድዋ መተት ንጸይዋ መተት እዩ። መተት መተት እዩ። ትግራዋይ መንግስቲ ኹን፣ ትግራዋይ ሲቪል ኹን፣ ትግራዋይቲ ሰበይቲ ትኹን፣ ትግራዋይ ቆልዓ ኹን፣ እዞም ዝሰማዕኹም እዮም። ትግራዋይ ሓላፊ ኹን፣ ትግራዋይ ታራ ኹን፣ ትግራዋይ ትግራዋይ። ትግራዋይ እንታይ? ቀታሊ፣ ሓሳዊ፣ ሰራቂ፣ ሓሳዊ ንህዝቢ ኤርትራ ለይትን ቀትርን ከጽንት ዝጎይ ማለት እዩ። ስለዚ ንሕና ኤርትራውያን ኩሉ ግዜ እንታይ ኢና ክንገብር ዘለና? መን እዩ ጸላኢና? ሕጂ ነፍሲ ወከፍ ኤርትራ ንምንታይ ጸላእ? ነቦሓጎኻ ሰሪቕልካ፣ ነቦኻ ቀቲልልካ ኣይኮነን። ነቦኻ ዝቐተለልካ ምስ ሃገር ዘተኣሳስር የለን። ብውልቂ ዝቐተለልካ ብውልቂ ኢኻ ትሓቶ ደም። ሃገር ግን ሃገራዊ ረብሓ ናይ ነፍሲ ወከፍ ኤርትራዊ። ስለዚ ብሃገራዊ ድሕነት ከዓ ምምጽዳቕን ዋጋ ዕዳጋን ዝበሃል የለን። ኤርትራ ከም ሃገር ክትነብር ተኾይና ከም ዳይናሶር ህዝቢ ትግራይ ክጸንት ኣለዎ። ናይ ብሓቂ ድብለኩም ዘለኹ። ወይ ከዓ ከምታ ናይ ቀደም ፋሕፋሕ ክተብሎ ኣለካ ሰላም ክትነብር ተኾንካ። እምበር ትግራዋይ ቁሩብ ትንፋስ ረኺቡ ህዝቢ ኤርትራ ክነብር ወይ ህዝቢ ሶማል ክነብር፣ ህዝቢ ኬንያ ክነብር ኢልካ ይሕሰብ እዩ። ህዝቢ ትግራይ እዛ ዝረኣና 28 ዓመት ዘይፈጸመ ገበን የለን። ንብረት ሶማል ዘሚቱ፣ ንብረት ኤርትራውያን ዘሚቱ፣ ንብረት ኦሮሞ ዘሚቱ፣ ንብረት ኣምሓራ ዘሚቱ፣ ኣምሓራይ ቀቲሉ፣ ኦሮሞ ቀቲሉ፣ ህዝቢ ኤርትራ ቀቲሉ። ትማሊ ትማሊ ሓረስቶት ርባዕና ጓሶትና ዝነበርና ቀቲሎሞ። ኣብዚ ባድመን ከባቢኣን ኣለዉ ናይ ሓመድ ኣዳም ዘይለበሱ ክንደይ ኣቦታትና ኣብ ማኪና ገይሮም ክጎትዎም ዝወዓሉ ኣለዉ። ቀቲሎምስ ብማኪና ገይሮም ክጎትዎም ዝወዓሉ። ኣነ ዝክረና ኣብ ሸራሮ ማኪና ክጎትዎ ዝወዓሉ ወዲ ብርሃን ሽዕበት ዝበሃል ክጎትዎ ውዒሎም እዮም። እንታይ ይኾኑ ብርሃን ክሰርቕ ከይዱ? እንታይ እዮም ወሲዶምሉ ብርሃን? 600 ጤልን 600 በጊዕን ወሲዶም፣ ኣሓን ወሲዶምሉ። ክሰርቕ ኣለዎ እምበር። ተጎንቢሑ ከማን ኣይሰርቕን እዩ። ላምባዲና ኣብሪሁ ኣነ ወዲ ብርሃን ሽዕበት እንዳለ ይነግሮም ነይሩ። እዎ፣ ሓቡ እዮም ጥራብቲ ከማ። 100 ዓመት ከርተት ኢሎም ዘጥረይዎ። ንብረቶም፣ ጥሕንኦም፣ ካብ ሙሉእ ሽዕበት ጥራይ ደም ሰዲዶም፣ ንሓ ሒዞም ሃዲሞም፣ ነታ ንሓ ከዓ መፂኦም ወሲዶም። ስለዚ እዚ እቲ ናይ ትግራይ ነገር ዝበሃል ኩሉ ግዜ ዋላ እቲ ጓሳኻ ዋላ እቲ ገለ ጓሶቶም ፀዊዖም ዝቐተልዎም ኣለዉ። ንዓኻ ውሰድ ብልዎም። ምኽንያቱ ብህይወት ከሎ ሰላም ኣየንብረን ኢሉ ምስ መፅዎም ግን ይቐትልዎም። ብረት ሒዞም ፀኒሖም። ዓሻ ኤርትራዊ ኸዓ እንታይ ኣሎ ምስኪን ይኸይድ። ንሓማሸናይ ከምዚ ጌርካ ኢኻ ትቐትሎ። ካብ ኣቦታቶም ዝወረስዎ እዩ። ስለዚ ህዝቢ ትግራይ፣ መንግስቲ ትግራይ ክልተ ገጽ ኣብ ሓንቲ ሳንቲም ንዓና ንህዝቢ ኤርትራ። ኣብ ሃገርን ሃገራዊ ድሕነትን ከዓ ምምጽዳቕ ዝበሃል የለን። ትግራዋይ ዘማቲ፣ ትግራዋይ ሓራዲ፣ ትግራዋይ ቀታሊ ኣብ ልዕሊ ህዝቢ ኤርትራ ዝገበሮ መንግስቲ ትግራይን ህዝቢ ትግራይን ከዓ ሓደ ኢና። ስለዚ ንሕና ክንመጻደቕ ህዝቢ ኤርትራ ኣሕዋትና እዮም፣ ኣሓት እንዲና። ሓው ድበሃል የብሉን ትግራይ፣ ህዝቢ ኤርትራ ኣብ ትግራይ። ካብ ትግራይ ዓሌት ዘሎ ሓው ድበሃል የብሉን። ዋላ ህዝቢ ኹን ዋላ ስርዓት ናይ ወያነ ይኹን። ሓው ዝበሃል የብሉ። ናጽነት ህዝቢ ኤርትራ ዘይኣምን ቀዳማይ ቅድሚ ኣምሓራ ቅድሚ ኦሮሞ ትግራዋይ እዩ። ናጽነት ህዝቢ ኤርትራ ይኣምን እዩ ትግራዋይ። እንድሕር ትሰምዕዎም ኮንኩም ሕጂ እንታይ ይብሉ? ኣጋእዝያ እንታይ ማለት እዩ? ትግራይ ትበሃል ሃገር የላን እዮም ዝብሉ። ተጋሩ ዘይኮኑ እዮም እዚኦም። ኩሎም እቶም መምሃራን ናይ ዩኒቨርሲቲ ትብልዎም ወይ እተን ናይ በጋሚንዶ ኣብቲ ግዛም፣ እዘን ሓውለይ ተድሓድራ ኣዋልዶም እሶም ዘይኮኑ እዮም። ንህዝቢ ኤርትራ ስጋዕ ሕጂ ናጽነት ዘይኣምንሉ ንሳቶም እዮም። ቀበሌ እቲ ሸሞንተ ብሄር ናትና፣ ሸሞንተ ብሄር ድዩ ጥራሕ ህዝቢ ኤርትራ፣ ሓደ ብሄር ጥራሕ እዩ ዘሎ። ትግራይ፣ ናይ ትግራይ እያ ኤርትራ ብልኹም። ኣበይ ኣሎ እቲ ዋጋ ዕዳጋ ዘየኽፍል ንሪሙ ክብል 30 ዓመት ተጋደለ ህዝቢ ከበይ ኣሎ? እቲ ሸሞንተ ብሄር ኣበይ ኣሎ? ኣበይ ኣሎ እቲ ናራ? ኣበይ ኣሎ እቲ ኩናማ? ኣበይ ኣሎ እቲ ሕዳርብ? ኣበይ ኣሎ እቲ ትግረ? ኣበይ ኣሎ እቲ ዓፋር? ኣበይ ኣሎ እቲ ሳሆ? ነዚኦም ዘይብላ ኤርትራስ ኤርትራ ክትህሉ ኢልኩም ትሓስቡ? እዚኦም እዮም እቶም ተጋሩ። ስለዚ ነፍሲ ወከፍ ኤርትራዊ ክትስንዶ ዘለካ ብዛዕባ ኣብ ትግራይ ዘለካ ትግራዋይ እንታይ ኢካ ንዓኻ ኣዲኦም ትኾን ሓትኖኦም ኣቦኦም ኩሉ ንዓኻ ደመኛ እዩ። ኣንበጣ ድመፅዎም ፃፀ ዋላ ሓዊ ብናፓል እንተተኻዒዎም ንስኻ ጥራይ ትም ኢልካ ኢኻ ትርኢ ዘለካ። ናይ ፈጣሪ ነገር እንድሕር መፂኡ ደኣ እሞ ሓንቲ ቴሌቪዥን ተላትካስ ክልተ ግዛእ። ምናልባት እታ ሓንቲ ሰምሰም ከይትብል እሞ ናብታ ሓንቲ ክትቅይሮ ወይ ከምዚ ከምዚ እንዳልካ ክትሪኦም። ስለዚ ነብዚ ከምዝን ወዲ ከምዝን ተማጻዲቅካ ኸኣ ኣብ ሃገርን ሃገራዊ ድሕነትን የለን። ስለዚ ንሃገራዊ ድሕነትና ዝፈታተኑ፣ ንሃገራዊ ድሕነትና ለይትን ቀትርን ክብትኑ፣ ከምዚ ዝረኣኹሞ በዓል መለስ ከምዚ ዝቆልዓ ክብሎ ዝጸንሐ። ስለዚ ትግራዋይ ኩሉ ሓደ። ኩሉ፣ ወላ እተወለደ ሕጂ እንተትኸዱ፣ እዚ ዘይፈልጣ ሰብ ይዛረብ ጸኒሑ። መለስ ግዳይ ክዕለመላ ከይዱ ተዓሊሙ፣ ኣብኣ ኸኣ ሃገራዊ ንቕሓት ወሲዱ ማለት እዩ። ስለዚ እዚ ንወዲ ከምዚ ንሕና ክንብሎ ከለና እቲ ርእስና መጀመርያ እቲ ምምጽዳቕ ዝበሃል ንሕና ወሪድዎም ኣይወረዶም፣ ንሕና ንሰብ ሕማቕ ኣይንምነን ኢና። እቲ ዝወረዶም ግን ሓላል ቅዱስ እዩ። መርገም ዝዘርአ መርገም ክዓጽድ ኣሎ። ሽርሕን ጉርሕን ዝዘርአ ሽርሕን ጉርሕን ክዓጽድ ኣሎ። ክፉእ ግብሪ ዝዘርአ ክፉእ ግብሪ ኸኣ ክዓጽድ ኣሎ። ከም ትግራዋይ ክፉእ ግብሪ ኣብዚ ዓለም የለን። ስለዚ ነፍሲ ወከፍ ንሕና ኤርትራ ኣብዚ መጺኦም እንታይ ይገብሩና ኣሎ በዓል ዝድራኹም? እዚ እኮ ዳውን ዳውን ክብል ሕጂ ይኣክል እኮ እዩ ክብለካ፣ እዚ ይኣክል እዩ ዝብል ሕጂ። ኣብ እስራኤል ክንዱ ኣሎ። ኣብ እስራኤል ዘለዉስ ንተጋሩ ሓጊዞም። ንምንታይ? ንመድሃኒት መንጸጊ። ድዩ እቲ ቲንግ ኤርትራዊ ኮይኑስ ንትግራዋይ ክሓልየሉ መንጸጊ መድሃኒት? ዶስ ዋላ ስሚ ክሰደሉ ንትግራዋይ? ኣብ ልዕሌና ዝገበሮስ ትግራዋይ እንታይ ኢልካ እንድሕር ሓጺንካ፣ ኣብ ልዕሌና መጺኦም ኣብ ዒላና ስሚ ገብሩ። ኣብ ንሰትየሉ ፊስቶ ስሚ ገብሩ ተጋሩ። ዋ፣ እዚ ኣብ ሓቀኛ ታሪኽ ዝተመስረተ እዩ። ብዓይንና ንፈልጦም ሰባት ኣብ ስሚ ምቕታል ዝተዋፈሩ፣ እሞ ኸ ገሊአን ካብ ኤርትራውያን ዝወለዳ፣ እሞ ገሊኦም ከ ኣብ ኤርትራ ዕድሚኦም ሙሉእ ባዕሎም ኤርትራውያን ዘዕበይዎም፣ ኣብ ኤርትራ ጽቡቕ ባይታ ዝነበሮም ተጋሩ ኣብ ከምኡ እዮም ዝዋፈሩ። ስለዚ ትግራዋይ ኩሉ ግዜ እንድሕር ርኢና ጥንቁቓት ክንከውን ኣለና። ዋላ ንሕና ሰላም እንተኾነ ምስ ህዝቢ ትግራይ ምስ ስርዓት ናይ ትግራይን ግን ሰላም ክህሉ ኢልኩም ኣይትጸበዩ። ኣይከውንን እዩ። ሰይጣንን እግዚኣብሔርን ደይከኣል። እቲ ብሰማይ እቲ ምድሪ ከምኡ ጌርኩም ውሰድዎ። ንሕና ናይ እግዚኣብሔር ሰባት ኢና። እስላማይ ይኹን ክርስትያናይ ይኹን ንሕና ናይ ፍቕሪ ሰብ ኢና። ናይ ሰላም ሰባት ኢና። ናይ ሓድነት ሰባት ኢና። ንሳቶም ግን ከምኡ ዝበሃል ኣይተዓደሉም፣ ኣይጸንሖምን። ኣዴታቶም ስለምንታይ ቅርኒ ዘለዎ ቆልዓ ወልዳ? ስለምንታይ ኮራኩር ናይ ዝብኢ ወልዳ? ስለምንታይ ዓይኒ ዘይብሉ ወልዳ? ስለምንታይ እግሪ ዘይብሉ ወልዳ ኣዴታቶም? ዝተረግማ እየን ኣዴታቶም። ሓቂ ሓቂ ትግራዋይ ነዚ ክትቁሕሞ ጥራይ ዘለካ። ስለዚ ኣብዚ ንወዲ ከምዚ እንድሕር ኣቲና ንሕና ትግራዋይ ከምዚ ኩሉ ግዜ ኣነ ከምዚ እየ ዝገብሮ፣ ኣነ ከምዚ እየ ዝሰርሖ ዘይኮነ፣ ኩሉ ግዜ ትግራዋይ ዝዘርኦ ይዓጽድ፣ ዝዘርኦ ተዓጸዶ ኸዓ ንዓና እንታይ ሕማም ኣለና? ኣንበጣ ገዲፉ ዋላ ኣንበጣታት ዘይመጾም፣ ዋላ ጠበቕ ዘይክዕወሎም መሊሱ። ስለዚ እዝን ወዲ ከምዝን ከኣ እቶም ትማጻደቑ ደቂ ሃገር ብፍላይ ከዳዓት ደቂ ሃገር ኢና ንብለኩም። ከዳዓት ደቂ ሃገር ከኣ ኩሉ ግዜ እንታይ እዮም? ውሑዳት መሳፍንቲ። ስለዚ ኣብ ነፍሲ ወከፍ ኤርትራ ንሕና ዋላ ብድሕሪ ሕጂ ሰላም እንድሕር መጺኡ ሓደ ታሪኽ ገዲፍና ኢና ክንከይድ ዘለና። ታሪኽካ ንጹር እዩ። ኣብ ሃገራዊ ድሕነት ዋጋ ዕዳጋን ምምስሳልን ዝበሃል የለን። ንሕና ኤርትራውያን ዋላ ከምዛ ናይ እስራኤል ብግብጺ ዘላ፣ ዋላ ከምዛ ናይ ቻይና ብግሪት ዎል ጌርና ኢና ክንሕልዎ ዘለና ንዘለኣለም እምበር፣ እሳተን ኣዴታቶም ኣብ ዓመት ሰለስተ ኣርባዕተ ቆልዓ ወልዳ እንታይ ንገብሮ ንሕና? ኣዴታትና ኣገልግሎት ከይዱ ሰብኣይ 10 ዓመት ጠጠው ኢላ ጸኒሓ። ኣብዚ ኤውሮጳ መጺኻ ሳይናይ ቆልዓ ዶ ወሊድካ ኢኻ? ሓንቲ ትግራዋይቲ 20 ቆልዓ ትወልድ ኣላ ኣብዚ። ኤርትራዊ ኢላ ወረቐት ትወስድ፣ ደቃ ትዕቢ 20 ቆልዓ መዓት ጭጭ ተብሎም። እንታይ ትወልድ ኣላ ኤርትራ ኣብዚ? እዛ ኩላ መንእሰይ እንታይ ሓዳር ገይራ ኣላ? ሕራይ እቶም ሓደ ክልተ ሓዳር ዝገብሩ ኣብ ዓመት ዓመት ወልዱ ህሉ ኾኑ። ዓመተ ምሕረቱ ዝሓለፈ ፊነ ብልዕን ብልዕን ትወልዱ ትህሉ ትኾኑ። ግን ከምኡ ኣይኮነን። ስለዚ ብሓፈሻ ግን ንሕና ኣብዝን ወዲ ከምዝን ክንኣምን ዘይኮንና፣ ንሕና ንሃገራዊ ድሕነትና መን እዩ ፈታዊና፣ መን እዩ ጸላኢና? እቲ ንእስራኤል ዝሕሉሲ ኣይድቅስን ኣይታኸስን እዩ ዝብል። ስለምንታይ ንኤርትራ ዝሕሉ ኸ ክታኸስ ኣሎ? ኣይታኸስን እዩ። ዝኾነ ኤርትራዊ ኸኣ ክታኸስ የብሉን። ክሕለልካ የብሉን። ስለዚ ፈታዊኡ መን እዩ፣ ጸላኢኡ መን እዩ፣ ምስ ህዝቢ ኣምሓራ ገለመለ፣ ምስ ስርዓት ኣምሓራ እምበር ምስ ህዝቢ ኣምሓራ ንሕና ጽልኢ የብልና። ነብሲ ወከፍ ኤርትራዊ ኣይንፈልጦምን ኢና። ካባና ዝደልይዎ ካ የብሎምን ኣምሓሩ። መሬት ኣለዎም፣ ጸጋ ኣለዎም። ኣብ ጥቓ ገዝኦም ማይ ተተሪሶም እዮም ዝልምኑ። ሕመቕ ናቶም እዩ፣ ንዖም ግን ከም ድሌቶም ይኹን። ግን ምስ ትግራዋይ ግን ኣይመሳሰልኒ። ካብ ራእስታት ናይ ለማ ዶ፣ ናይ ገለ ዶ፣ ናይ ሃፀይ ዶ፣ ናይ መለኽሊኽ ዶ፣ ናይ ስዋ ዶ ጀሚርካ ኣብ ምዝማት ኤርትራውያን ስጋዕ ሕጂ ዝዋፈር ግን ህዝቢ ኤርትራ እንድሕር ክትፈልጦ ኮንካ ኣብ ታሪኽ ናትና ብዘይካ ትግራዋይ ጸላኢ የብልና ንሕና። ብርግጽ እየ፣ ዋላ ካብ ኣቦ ሓጎና ዝወረስናዮ፣ ዋላ ካብ ኣቦና ዝወረስናዮ ብዘይካ ትግራዋይ ጸላኢ የብሉን ህዝቢ ኤርትራ። ዋላ ፊክሽን ድለዩ፣ ዋላ ኣብ ገለ ኣቲኹም ጎግል እተው። ጸላኢ ህዝቢ ኤርትራ ዋላ ዘወር ኢልኩም ኣምሓራይ ኣይትረኽቡ፣ ኦሮሞ ኣይትረኽቡ። ብዘይካ ትግራዋይ፣ ሱዳናዊ ኣይትረኽቡ፣ የመናዊ ኣይትረኽቡ፣ ጅቡቲ ኣይትረኽቡ፣ ዋላ ሶማላዊ ኣይትረኽቡ። ብዘይካ ህዝቢ ትግራይ። እዛ ዝረኣኹማ ኸኣ፣ እቲ መንግስቲ እዳውና ኣጣሚርና ንርኢና እዛ ሃገር እዚኣ። እቲ ህዝቢ ከምዛ ዝረኣኻዮ ደየለን ዘየለ ይኹን፣ ህዝቢ ኤርትራ ከምዚ እዩ፣ መንግስቲ ኤርትራ ድርጉም እዩ ዶ፣ ባኒ ዶ፣ ዳቦ ዶ፣ ጣይታ ዶ፣ ቅጫ ዶ፣ እዚ እዮም ተጋሩ። መጺኦም ክንዲ ብስም ህዝቢ ኤርትራ ወሲዶም ሰላም ዝገብሩ፣ እዚ ኩሉ ዳውን ዳውን እንታይ ክገብሩ፣ እዚ ኩሉ ጀኔቭ መን መልኦ? ትግራዋይ። ዋይት ሃውስ መን መልኦ? ትግራዋይ። ዋላ ሕጂ ይኣክል ይብሉኻ ኣለዉ፣ ብእስራኤል ዶብ ገለ ገለ። እንታይ እዮም እዚኦም? ተጋሩ። ማሕበር ተጋሩ ግን እንታይ ይገብሩ? ማሕበር ተጋሩ ዳ መልሓሶም ርህጹ። እንታይ ዋጋ ኣለዎም? ኣብ ልዕሊ ህዝባዊ ግንባር፣ መንግስቲ ኤርትራን ህዝቢ ኤርትራን ዘምጽኦ ለውጢ የለን። ዋላ ይኣክል ኢሎም ይፈክሩ። ንመን እዩ ዝኣክል? ንዕኦም እዩ ዝኣኽሎም። ይኣኽለና እዎ ደኺምና ማለት እዩ። ይኣኽለና ሞይትና ኢና። ይኣኽለና ተበቲንና ኢና። ይኣኽለና እዚ ንትግራዋይ ከምኡ ክብል ይኽእል እዩ። ንዓና ንኤርትራውያን ግን ብሰማይ ይኹን ብምድሪ ኣብ ትሕቲ ፈጣሪ ነቲ ንኤርትራ ዝሕሉ ኣይድቅስን ኣይታኸስን። በምንም ተኣምር ክትፈልጥዎ ዘለኩም ማለት እዩ። ስለዚ ኩሉ ግዜ ናይ ሎሚ ምሸት ኣርእስትና ወያነን ህዝቢ ትግራይን ክልተ ገጽ ኣብ ሓንቲ ሳንቲም ዝብልኹም እዚ እዩ እሞ ንልቢ ደለዎ እንታይ እዮም ድብሉ ኣምተሉ ክንደይናይ ከይስሕቶ ንዓሻ ኸኣ ደርጓሓሉ ክንደይናይ ከይፈልጦ እሞ ለባማት ኢኹም። ስለዚ ኣብዚ ኣተኲርና ከምዚ ጌርና እንተገለጽናዮ ወይ ከምዚ ጌርና እንተረኣናዮ ንሕና ንፈታዊና ክንፈቱ ንጸላኢና ክንጸልእ ኸኣ ተፈጥራዊ ባህሪ እዩ። ስለዚ ኣብዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ልሙድ ኣብዚ ክንዓጹ ኢና። ጽን ኢልኩም ዝሰማዕኹምና ኣዝየ የመስግነኩም። ከምቲ ኩሉ ግዜ ንብሎ ክብርን ሞገስን ነቶም ጀጋኑ ሰማእታትና ኩን። ስንኩላትና መናእሰይ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰምዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሕግ ገቢል ኤሪትሪያ።